ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከምኡውን ኣብ ዝተፈላለየ ናይ ብዙሓን ሜድያ፣ ፌስቡክ፣ ዩትዩብ፣ ከምኡውን ቲክቶክ ዘለኹም፣ እንኳዕ ደሓን መጻኹም እብለኩም። ከመይ ሓዲርኩም ንብለኩም። ከመይ ሓዲርኩም? ኣርእስትና እዛ ከመይ ሓዲርኩም፣ ኩሉ ቀዳም ሰዓት 11 ብናይ ኤርትራ ኣቆጻጽራ ዝጅምረሉ ማለት እዩ። ከመይ ሓዲርኩም? እዛ ከመይ ሓዲርኩም ሲ ሓዳሽ ኣይኮነትን፣ ግን ኣብ ሃገርና ትዝክርዎ ተኾንኩም፣ ኳሕኳሕ እንዳበለ ሰብ እንታይ ይብል? "ከመይ ሓዲርኩም? ኣንታ ከመይ ሓዲርኩም?" እንዳበለ ሰብ ይተሓታተት ማለት እዩ። ስለዚ ሕጂ ሎማዓልቲ እዛ ፕሮግራም ድማ እንታይ እያ? ከመይ ሓዲርኩም ትብል እያ ማለት እዩ። ሶ ንኹላትኩም ከመይ ሓዲርኩም እንዳበልኩ፣ ብናይ እስልምና ተሕየተ ልእስላም፣ ኣሰላሙ ዓለይኩም ወረሕመቱላሂ ወበረካቱ እብለኩም ንኹላትኩም። ብስሚላሂ ወሰላቱ ወሰላም ዓላ ነቢይና ሙሐመድ ወዓላ ኣሊሂ ወሳሕቢ ኣጅመዒን። ጠይብ፣ ዝሓለፈ ግዜ ብዛዕባ መንእሰያት ተዛሪብና ነርና። እዚ ፕሮግራም እዚ ከምቲ ትፈልጥዎ፣ ብዛዕባ ኩነታት ናይ ገዛ ርእስና ንዛረበሉ እዩ። ኩነታት ኣምፂና ወይ ነገራት ወይ ማለት ፀገማት ክኸውን ይኽእል፣ ተመክሮታት ክኸውን ይኽእል። ወዓለይኩም ሰላም ወረሕመቱላህ። ሕጂ እዚ ኩሉ ነገራት ኣብዚ እንታይ ንገብሮ ማለት እዩ? ንሪኦ፣ ንዛተየሉ፣ ሓል ከዓ ንረኽበሉ ወይ ከዓ መፍትሒ ድማ ንረኽበሉ ማለት እዩ። እዚኣ በርናመጅ ንሓደ ሰዓት ኣቢላ ትኸይድ ማለት እዩ። 11 ክሳብ 12 ማለት እዩ ናይ ኤርትራ ኣቆጻጽራ። እዚኣ ኣብዚ ንዛረበላ ካብ ኩሉ ርሕቕ ኢሉ ናይ ሕብረተሰባዊ ጉዳይ ጥራሕ ኢና ንዛረብ ማለት እዩ። ኣብ ሕብረተሰብና ዘሎ ነገር፣ ኣብ መንእሰያት ዘሎ ነገር፣ ኣብ ናይ ደቂ ኣንስትዮ ኩነታት፣ ኣብ ናይ መንእሰያት ኩነታት፣ ኣብ ናይ ህፃናት፣ ኣብ ኩሉ ኣጠቓሊልና ማለት እዩ። ስለዚ ንሕና ከም ሕብረተሰብ ብኩሉ ወገን ንሪኦ ማለት እዩ። ብወገን ከይፈላለና ማለት እዩ። ከም ኤርትራውያን ንሪኦ እንታይ እዩ? ኣብ ወፃእ ዘሎ ሰብ ፀገማቱ ብኸመይ ይዛተየሉ? ናይ መንእሰያቱ ጉዳይ፣ ናይ ቆልዑት ጉዳይ፣ ናይ እቲ ፋሚሊ ቫልዩ ጉዳይ ከመይ ክኸይድ ከም ዘለዎ ወይ ከመይ ኣሎ፣ እንታይ ፀገማት ኣሎ ንዝብል ማለት እዩ። ሕጂ እዚ ኣብዚ ንዛረቦ ስኒ ናይ ሕብረተሰባዊ ዝኾነ ጉዳይ ማለት እዩ። ሶ ነቲ ፀገማት ከዓ ብኸመይ ንፈትሖ፣ ብኸመይ ከ ምዕባለታት፣ ኣብ ዝተፈላለየ ምዕባለ ኸ ከመይ ጌርና ንምዕብል ዝብል ወይ ከዓ ከመይ ጌርና ኣብ ዝተፈላለየ ምዕባለታት ንሳተፍ። መንእሰያትና ናይ መንእሰያት ሓይሊ ሃገር እዮም፣ ዓንዲ ሕቆ ሃገር እዮም። ስለዚ እዚ መንእሰይ እዚ ብኸመይ ኣብዚ ሕጂ ዘለዎ ኣብቲ ንእስነቱ ግዜ ከመይ ገይሩ ሳክሰስ ክኸውን ኣለዎ፣ ከመይ ገይሩ ዕዉት ኮይኑ ክኸይድ ከም ዘለዎ ከዓ ንዛረበሉ ማለት እዩ። ስለዚ እንሻኣላህ፣ ንዝሓለፈት ቀዳም እንታይ ኢና ዘራሪብና ነርና ብዛዕባ መንእሰያት ንክልተ መዓልቲ፣ ንክልተ ግዜ፣ ፓርት 1 ፓርት 2 ጌርና ማለት እዩ። ክልተ ቀዳም ተዛሪብናሉ። መንእሰያት ብፍላይ ኣብቲ ዘለዉ ቦታ ከመይ ገይሮም ነቲ ዘለውዎ ስራሕ ይኹን፣ ከመይ ገይሩ ክምዕብል ከም ዘለዎ፣ ኣብ ስርሖም ከመይ ገይሮም ለቨል ክውስኹ ከም ዝኽእሉ፣ ከምኡ እውን ኣብ ትምህርቲ ከመይ ገይሮም ይሳተፉ፣ ኮርሳት ከመይ ገይሮም ይወስዱ፣ እንዳሰርሑ እንከለውስ ክምዕብልሉ ዝኽእሉ ነገራት እንታይ ክገብሩ ኣለዉ ንዝብል ኢና ኣብዚ ንዘራረብ ነርና፣ እቶም ዝነበርኩም ማለት እዩ። ሕጂ ናይ ሎም መዓልቲ ከዓ ምናልባት ከምቲ ዝሓለፈ ብዛዕባ እንታይ ኣሽሙ እንታይ ንግበር፣ ብዛዕባ መንእሰይ ሲ ከመይ ገይሩ ሃብቲ ገብር? ንኣብነት ከመይ ገይሩ ኣብ ስራሕ ዓለም ይኣቱ? ከመይ ገይሩ ኣብ ቢዝነሳት ይኣቱ? ከመይ ገይሩ ሳክሰስ ዝኸውን ነዚ ነገር እዚ? ሕጂ መብዛሕትኡ ንምንታይ ኢና ሕጂ እዚ ኣልዒልናዮ? ዝሓለፈ ግዜ እውን ተዘራሪብናሉ ነርና። ዝበዝሕ ሰብሲ፣ ዝበዝሕ መንእሰይ ዕድሚኡ ወዲኡ ኣብ እንታይ ሽሙ ማለት እዩ፣ ኣብ መንገዲ፣ እንደገና እቲ ዝነበሮ ናይ ድሌት ናይ ትምህርቲ፣ ገሊኡ ወዲቑ፣ መፂኡ ኣብ ስራሕ ተሳቲፉ ነቲ ነዊሕ ግዜ ኣብ ሃገሩ ድዩ ጸገማት ዝነበሮ ንዕኡ ከፊሉ ድዩ መፂኡ ነቲ ገንዘቡ ክኸፍል ክመልስ ብዝተፈላለየ ምኽንያት እቲ መንእሰይ ኣብ ስራሕ ጥራሕ ንክኸውን ደሪኽዎ ማለት እዩ። ኣክል ንምፅእ ኢሉ ኣብቲ ትምህርቲ ኣትዩ፣ ምዕባለ ዝገብር ምሻ ኣለኩም ዋላ እቲ ትምህርቲ እውን፣ እቲ ሌቨል ናቱ ድሒሩ እዩ ዘሎ። ሕጂ ዕድሚኡ ቁሩብ ከይዲ እዩ ዘሎ፣ ሓሊፍዎ እዩ። ክንዲዚ ዓመት ሓሊፍዎ ናይ ትምህርቲ፣ ዋላ እውን ንሱ ንገዛእ ርእሱ እቲ ናይ ዲሞራላይዝ ኮይኑ ማለት እዩ። ከምዚ ዓይነት ዝኸውን ሰብ ኣሎ። ሶ ኣነ በቃ ጸገማት ስለ ዘለኒ፣ ብስድራ ኣለውኒ ብድሕሪት፣ ሕጂ እውን፣ ተኣሽሙ ክገብር ኣይክእልን እየ። መፅየ ስኒ ኣብ ትምህርቲ ድየ ክሕልፎ ግዜ ወይሲ ኣብ ስራሕ እየ ክሕልፎ ኢሉ ቀጥታ ናብ ስራሕ ይኣትው እሞ ኣብቲ ስራሕ ግን፣ ክምዕብለሉ ዝኽእል ነገራት ኣብቲ ስራሕ እውን ለቨል ክውስኸሉ ዝኽእል ኢና፣ ተኣሽሙ ጌርና ነርና ማለት እዩ። ስለዚ ሕጂ መዳም ኣብ ስራሕ ኣትዩ፣ ኣብ ስራሕ እንድሕር ተሳቲፉ፣ ድሓር ኩሉ ግዜ ከዓኒ ዝገርመኩም ስራሕ ማለት ደሞዝተኛ ኮንካ ኢኻ ትነብር ነው። እንታይ ይብልዎ ሕጂ ኣብዚ ግዜ እዚ? እንታይ እዮም ዝብልዎ ነዚ ስራሕ ሕጂ? እዚ ናይ በዓል ኣውሮፓ ገለ ሲስተም ስራሕ፣ እዚ ሕጂ እንታይ እዮም ዝብልዎም? ሰብ ካልእ ዓይነት ባርነት ኢሎም ዝፅውዕዎ ኣለዎ። ትፈልጡ ዲኹም? እ? ካልእ ዓይነት ባርነት ማለት ንስኻ ኣብታ ዘለኻያ ስራሕ ጥራሕ ኢኻ ትሰርሕ፣ ደሞዝ ኣላትካ፣ ብዙሕ ዕቤታት ኣይተርእን ኢኻ። ምናልባት ቁሩብ እናተወሰኽካ ትወሃብ ማለት ቁሩብ እናተወሰኽካ ትኸይድ ትኽእል ኢኻ፣ ግን ንናብራኻ ፅቡቕ ኢኻ ትነብር፣ ኣይትሽገርን ኢኻ። ግን ምዕባለ፣ ወይ ብደረጃ ሃፍታም ክትወፅእ፣ ዘሸግር እዩ ማለት እዩ። ምኽንያቱ ኩሉ ግዜ እንታይ ኮንካ ኢኻ ትነብር? ደሞዝተኛ ኮንካ። ሕጂ እቲ ግዜ ሓደ ዓይነት ኣይኮነን። ግዜ እንዳበለ ስለ ዝኸይድ፣ ናይ ኢኮኖሚ ጉዳያት ስለ ዝቀያየር ኣብታ ዓዲ፣ ድሓር እቲ ሃገር እውን ንባዕሉ ብዙሓት ስደተኛታት እንዳመጾ፣ ውፁልና ዶ ከም ዝግበሩልና ዶ፣ ወላ እውን ውፁልና ተደይበሉ እውን፣ ስራሕ ዘይትረኽበሉ፣ ከምቲ ቀደም ድሌትካ ክትሰርሓሉ ዘይትኽእል ደረጃታት ይበፅሕ፣ ወይ ከዓ እቲ ስኻ ዘለኻዮ ደረጃ፣ ትሕት ዝበለ እዩ፣ ኣይማዕበልካን ጸኒሕካ፣ ኣይተማሃርካን ጸኒሕካ፣ ኣይወሰኽካን ነገራት፣ ኮርሳት ኣይወሰድካን በቲ ዘለኻዮ ስራሕ እውን። ሕጂ ካልኦት ግን ሕጂ መፂኦም ንዕኡ ክሽፍንዎ እንድሕር ኮይኖም እስኻ ወዲቕካ ኣለኻ ማለት እዩ። ካልኦት መፂኦም፣ ምሁራት መፂኦም፣ ሰርቲፊኬታት ዘለዎም ካብ ካልእ ሃገር መፂኦም። ስለዚ እሶም ብቐዳምነት ደረጃ ይውሰዱ ማለት እዮም። ሕጂ ከምዚታት ስለ ዘጋጥም፣ እዚ ነገራት እዚ፣ ብምስትውዓብ፣ እዚ ነገራት እዚ ብምርኣይ ማለት እዩ። ሕጂ ጥራሕ ደሞዝተኛ ኮንካ ንምንታይ ትነብር? ንምንታይ ከ ኣብ ገለገለ ቢዝነስ ዘይትኣቱ? ሕጂ እዚኣ እታ ናትና ሎማዓልቲ ማለት እዩ። ስለዚ ከመይ ጌርካ ተሓጋጊዝካ ኣብ ሓደ ናይ ቢዝነስ መሽሩዓት ትገብር? እንታይ ከ ጸገማት ታምፅኡ? ገለገለ ሰባት ሕጂ ዝጀመርዎ ክህልው ይኽእል እዩ። ገሊኦም፣ ነዚ ነገር እዚ፣ ነዊሕ ዝሰርሑሉ ክኾኑ ይኽእሉ እዮም። ኦንላይን ቢዝነስ ዝገብሩ ሰባት ክኾኑ ይኽእሉ እዮም። ማርኬቲንግ፣ ዘለዎም ከምዚ ዓይነት ተመክሮታት ናቶም ሕጂ እንታይ እዩ? እዚ ካልእ ዓሌት፣ ብጣዕሚ እዩ ተኣሽሙ ዝገብር ካልእ ሕብረተሰብ ኣሎ። ነቲ ሕብረተሰቡ ከም ስርዓት፣ ብቪድዮታት እናገበረ፣ ብገለ እናገበረ ከምዚ እዩ እዚ ጉዳይ፣ ንዑ እተው ኣብዚ ከምዚ ኣሎ፣ ከምዚ ኣሎ፣ ከምዚ ኣሎ እንዳበሉ ዝዛረቡ እዮም። ኣብ ናትና ሕብረተሰብ ብዙሕ የለን። ስቕ ኢሉ ንዑ ጥራሕ ንነብሱ ጥራሕ እዩ ዝነብር ማለት እዩ። ዋይ፣ ስለምንታይ? ተመክሮታት ትምህርቲ ኣለዎ ብዛዕባ ከምዚ። ስለምንታይ ኣብኡ ንኽሰርሑ ዘይገብር ካልኦት ዘይመክር? ሕጂ እዚ ናይ ማርኬቲንግ ኦንላይን ሕጂ ከመይ እዩ ሲስተም ናቱ ገለ ውሕዳት ሰባት ኢኻ ትርኢ፣ ከምቲ ብዝሒ የብልናን። ወላ እቶም ገሊኦም ሕጂ ይነግሩ እዮም፣ "ጽቡቕ እዩ እዚ ከምዚ እተውዎ" ገለ ጥራሕ እዩ። ግን መብዛሕቶም ሕጂ ተኣሽሙ ከዓ ገብርሉ ስለ ዝኾኑ፣ ብገንዘብ ኢና ክንምህረካ ስለ ዝብልዎ፣ ሙሉእ ዝኾነ ተኣሽሙ ኣይረክብን ማለት እዩ። ምናልባት ገንዘብ ክውሕዶ ክእል ወይ ከዓ ክሳተፍ ኣይክእልን። ብሰራሓ ገሊኡ ሰብ ብነፃ ዝደልዮ እውን ኣሎ። ብነፃ እውን ኩሉ ግዜ ክትፅበ የብልካን። እንድሕር ክትምዕብል ኮንካ ከፊልካ ኢኻ ትምዕብል። ሓቂ ዘረባ ናይ ብሓቂ ኣብ ከምዚ ክበፅሕ ተልካ ኩሉ ግዜ፣ ብነፃ ጥራሕ፣ ከምዚ እንታይ ሽሙ ጥራሕ ክኸውን የብሉን ማለት እዩ። ሓይልኻ ስኒ ብነፃ ክረኽቦ፣ ብነፃ እንተኮይኑ ንመፅእ፣ ዝትኽፈል ተለዋ ግን ላ፣ ከምዚ ዓይነት ክንከውን ከዓ የብልናን ማለት እዩ። ማለት ኩሉ ሰብ በብናቱ እዩ ዝኸይድ። እንድሕር ረኺብካ ብነፃ ፅቡቅ እዩ። ብነፃ ዘምህሩ እንድሕር ረኺብካ፣ እንተዘይረኺብካ ግን ወላ ከፊልካ እውን፣ ከተብል ኣለካ ማለት እዩ። ሶ እዚኣ እታ ናይ ሎማዓንቲ መደብና ማለት እዩ። ምናልባት ኣብዚ ሓሳብ ዘለኩም እንሻኣላህ እንዳኣተኹም ኩልናትኩም፣ ክትህቡና ማለት እዩ። ብፍላይ ኣብዚ ጉዳይ እዚ ስለምንታይ እዩ ካብ ደሞዝተኛ ናብ ናይ ግሊ ትካል ንምንታይ ክንቅየር ዘይንኽእል? ሃል ዝፈተኑ ሰባት ኣለዉ ዶ ብዛዕባ እዚ? ዝፈተንኩም ሰባት ኣለኹም ዶ? ስለዚ፣ እዚኣ እታ ጣሹ ማለት እዩ። ምክንያቱ ኩሉ ግዜ ኣብ ደሞዝ እንድሕር ኮንካ ብሰራሓ ከምቲ ዝበልኩም ኢኮኖሚ ይልወጥ እዩ። ናይቲ ሃገር ኢኮኖሚታት ይልወጥ እዩ። ማዕረቲ ኤክስፐንስስ ናትካ እስኻ ተወፅኦ ስኒ ማዕረቲ ኣታዊ እንዳኾነ እንዳሓለፉ ከማን እዩ ዝኸይድ ድሓር። እቲ ወፃኢ እንዳሓለፉ ኸይድ። እንድሕር እንዳሓለፉ ኸይዱ ኣታዊኻ ትሕት እናበለ እንድሕር ከይዱ በቃ ብድሕሪኡ እንዳስተስለምካ ኢኻ ትኸይድ ማለት እዩ። ግን ዋላ ኣብቲ ዓዲ ዘለኻዮ ተለይ ጌርካ ኣብ ካልኡን ክትገብረሉ ትኽእል መንገዲ ጥራሕ ኣብ ሓንቲ ሃገር ኣይኮንካን ትርኢ ማለት እዩ። ኣብ ካልኡ እውን እንታይ ኣሎ ኢልካ ክትሓስብ። ስለዚ እዚ ጉዳይ እዚ ከመይ ትርእይዎ? እስከ ካብ ኣሕዋትና ብዘለኹም፣ ክንጅምር ማለት እዩ። ሓቢብ ኣለኻ፣ ሕልና እውን ኣለኻ። እንሻኣላህ ብዛዕባ እዚ፣ እስከ ሃቡና። ካልኦት እውን እተው ሽሩ እንታይ ኢላ ኮንኩም ደኣ? እ? በኺታ? እተው ሽሩ ዘለኩም ኣካፍሉና ማለት እዩ። እዚ ጉዳይ እዚ ብኸመይ ትርእይዎ? ድሓር ሓሳብ እኳ እዩ ማለት ነዚ ነገር እዚ ገሊኡ ሰብ ኔጌቲቭ፣ ኣነ ኣብ ከም ተመክሮ ዘይብሉ ሰብ ክህሉ ይኽእል እዩ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። መፅያ፣ እዛ ቀዳም ከዓ መፅያ፣ ኣዋ። ማሻኣላህ። ማሻኣላህ። ከመይ ሓዲርኪ? ከመይ ሓዲርኩም እንዳ? ከመይ ሓዲርኪ? ከመይ ኣባይ ከዓ ምሸት ኣሎ። ከመይ ኣምሲኺ? ብናይ ዓድና ኢና ደሓን፣ ብናይ ዓድና ኢና ክንከይድ ማለት እዩ። ኦኬ። ኢንሻኣላህ ኸይር። ኩልኹም ከመይ ውዒልኩም? ከመይ ሓዲርኩም? ከመይ ኣምሲኹም ማለት እዩ? ኣልሓምዱሊላህ። ደሓን ኣነ ከመይ? ደቁርብ ብድኽር ኢለ ከምልሳ ሰሚዐያ እንዴ? እዋ። ኦኬ። እዚ ናይ ኦንላይን ቢዝነስ ኣብ ገዛኻ ትሰርሖ ድዩ ወላ ኣብ ካልእ ኣብቲ ልዕሊ ደሞዝካስ ተወሳኺ ስለምንታይ ደይ ትግበር እንዲያ፣ ደይ ትሰርሓሉ፣ ደይ ትምዕብለሉ? ካብቲ ደሞዘኛ ኮይንካሲ እቲ ኦንላይን ቢዝነስ ድዩ ኣብ ገዛኻ ወላ ኣብ ደገ? ምሽ ኩሉ ሓደ እዩ? ወላ ናይ ገዛ ጥራይ? ላ፣ ላ፣ ኣብ ኩሉ እምበረ ማለት ሲ ካብቲ ደሞዝተኛ ኮንካ ትነብር ሲ ናይ ግሊ ነገራት ጌርካ ስራሕ ናይ ግሊ ስለምንታይ ደይ ትጅምር ትብል እዩ? ኣዎ፣ ናይ ኦንላይን ኣይኮነን፣ ናይ ግሊ ወላ ድኳን ገለ እዩ፣ ምሽ? ኩሉ ነገር ዘጠቓለለ፣ ናይ ግሊ ስኒ ኦኬ። ኩሉ ዘጠቓለለ። ናይ ጽብቕቲ፣ ጽብቕቲ። ኦኬ፣ በታ ናይ ኦንላይን ክጅምር እየ ማለት እዩ። ድሕራይ ኣፍታ ናይ ዘይ ኦንላይን ከዓ ድሕራይ ክቕጽል እየ። እዚ ናይ ኦንላይን መብዛሕትኡ ኣብዚ ናይ ኮቪድ እንዲ ጀሚሩ፣ ኣብዚ ናይ ኮቪድ መብዛሕትኡ ብገዛኻ ኮይንካ ስለቲ ምውፃእ ዘይነበረ፣ ኣብ ገዛኻ ኮይንካ ስለ ኮፍ ኢልካ፣ ካብ ኮፍ ኢልካስ፣ እቲ ዓለም እውን ተቐይሩ እዩ። እቲ ሲስተም ተቐይሩ ማለት እዩ። በቲ ናይ ኦንላይን መብዛሕትኡስ ድሕሪ እቲ ኮቪድ ከማን ብኡ እዩ ዝቕጽል ዘሎ ማለት እዩ። ሕጂ እቲ ገሊኡ ሰብ፣ ኣትዩ ብዙሕ ሰብ ዝነጅሐሉ ኣሎ። እቲ ገሊኡ ሰብ ከዓኒ፣ ትኸፍል ከዓ ትብል ኣላ እንዶ ብጥርሑ እውን የለን። ከፊልካ እዩ። ገሊኡ ሰብ ዝነጅሐሉ ኣሎ፣ ገሊኡ ሰብ ከዓ፣ ሃከር ገንዘቡ ዝተጨወየ ኣሎ። ኣነ ብዝሰማዕኹ ገንዘብና ከም ዝተጨውዩ ገለ መለ ዝብሉ ብኸምኡ ዝሰንበዱ ሰባት ኣለዉ። እንታይ ኣብ ከምዚ ዓይነት ስለ ኣዋፊሮም ድዮም ሕጂ? ስለ ዘዋፈሩ ድዮም ካልኦት ሰባት እያ። ኦኬ፣ ሃራ። እያ፣ ኣነ ብዙሕ ሰሚዐ እየ። ካብ ፌስቡክ ኣትሒዘ ካብ ግዜ ኮቪድ ስጋብ ሕጂ፣ ተጨወየ ገንዘቦም፣ ክምለሰልኩም ተባሃሉ ድዮም ወላ ሽዑ ከም ዝሰደድዎ ድዮም? መብዛሕትኦም ዝተጨወየ ሰሚዐ እየ። ኣነ እዚኣ ርግፀኛ እየ ማለት እዩ። ኣብ ብከምዚ ዝሰንበዱ ኣለዉ። እቶም ዝነጅሑ ከዓ ነጅሖም ኣለዉ። ወላ ከሲሮም ድዮም ወላ ከይከሰሩ ድዮም ዝነጅሑ ኣለዉ። ኣብ ከምዚ ፈልጥ እየ። እዚ ጽቡቕ እዩ። እቲ ርእሰ ምትእምማንካ ኮንፊደንስ ጌርካ ክትብገሰሉ ደፊርካ ክትኣትወሉ ጽቡቕ እዩ። ምኽንያቱ ትሰርሕ ተለኻ ክትጋገ ኢኻ፣ ትሰርሕ ተለኻ ከዓኒ ትነጅሕን ከይትነጅሕን ስለ ደሎ ሓንሳእ ወዲቕካ ከዓኒ ወዲቐ ኢልካስ ክትስንብድ የብልካን እየ ዝብል ኣነ። እዚ ጽቡቕ ድግፎ እየ። እቶም ሰንቢዶም ዝገደፍዎ ገዲፎምዎ እዮም። እቶም ብኸምኡ ሰሚዖም ከዓ ደይኣተውዎ ከዓኒ ፍርሒ ኣለዎም ማለት እዩ። ኣዳምሶን ሓወይ ፍርሒ ኣለዎም። እዚኣ ናይ ቢዝነስ ማለት እያ። ኣብ ገዛኻ ኮይንካ ትሰርሓ ድያ ወላ ኣብ ገለ እታ ኣብ ልዕሊ ደሞዝካ ከዓኒ ናይ ግለኻ ዝኾነ ከም ምቕምቃም ድዩ ኮፌር ድዩ ሸቐጥ ድዩ ዝኾነ ነገር ሰባት የምፅኡልካ ኣብ ገዛኻ ኮይንካ ተከፋፍሎ ድዩ፣ እዚኣ ከዓ ፅብቕቲ፣ ብጣዕሚ ፅብቕቲ እምበረይ። ግን ንገብሮ ዲና እዩ ደሎ ከዓ እቲ ሕቶ፣ ንገብሮ ዲና? ምኽንያቱ ክንደይ ግዜ ዘይረኽቡ ኣለዉ፣ ክንደይ ከዓ ምስ ግዜኦም ተጨቃጭቆም ዝገበርዎ እውን ከም ደቂ ኣንስትዮ እፈልጥ እየ ኣነ። ኣደ ቆልዑት ኣብ ገራጅ ኮይነን እየን ኣብዚ ዓዲ ሕጂ። መንግስቲ ደይ ትፈልጦ፣ ታክስ ደይ ትኸፍለሉ፣ ድኳን ደይ ትኸፍለሉ፣ ኣብታ ገራጅካ ኮይንካ ናይ ቢዝነስ ጌርካ ኣብ ፌስቡክ ኣሎ፣ ናይ ፌስቡክ ቢዝነስ ጌርካ ኣድራሻኻ ጌርካ ሸር ትብሎ፣ ናምበር ቴሌፎን ትገብር ወላ መሰንጀር ትገብር፣ ብኡ ኣድራሻኻ ኮንታክት ይገብሩኻ ማለት እዩ። ኮንታክት ገይሮም ብኡ ዝመፁኻ ብዙሓት ትፈልጥ። ሓታ ደቂ ተባዕትዮ ኣብ ገራጆም ኮይኖም ዝቕምቅሙ ደቂ ኣንስትዮ ከምኡ ኮፌር ብዙሕ ነገር ኣቑሑት ካብ ዱባይ ኣምፂአን ድየን ገለ መለ ኣብ ገዝአን ኮይነን ዝነጅሓ ፈልጥ ኣነ እፈልጥ። እዚ ከዓኒ ኣብዚ ዓዲ ብዝረኣኽዎ ብዓይነይ ማለት እዩ። ማሻኣላህ እዚ ድጉፍ እየ። እንሻላህ ከምኡ እውን ሓሳብ ኣለኒ ኣነ። እቲ ዘለኽዎ ገዛ ከምኡ ዘይጥዕም ብምዃኑ እዩ ደኣ እምበር ኣብ ቢልዲንግ እየ ዘለኹ ኣነ፣ ኣብ ፓላሶ ማለት እዩ። ንኸምኡ ይጥዕመንን እዩ። ንኸምኡ ግን እንሻላህ ሓሳብ ኣለኒ ክቕፅሎ እየ። ያዕኒ ክኣትዎ እየ ማለት እዩ። ክኣትዎ እየ እንሻላህ። ኣብዚኣ እንድያ ዋጭዋጭ ደላ ያ ጀማዓ። ኣበየን ክኣቱ እየ ወደይ? ላ ደሓን ስማዕ ኣሎ፣ ፅቡቅ ኣጆኺ። ትሰምዑኒ ኣለኹም ምሽ? ኣብ ደገ እንድየ ዘለኹ። ፅቡቅ ኣሎ ደሓን። ኣልሙሂም ኣብዚ ዓድና ሕጂ መብዛሕትኡ ድኳን እንተተኻሪኻ ታክስ ክብሉኻ እዮም። ክራይ እውን ኣሎ፣ ገለ ኣሎ። ኣብ ገራጅ ኣለካ። ኣብ ገራጅ ጌርካ እታ ኣድራሻኻ ትገብራ፣ ኣብ ናይ ፌስቡክ ድዩ ሽዑ ቴሌፎን ትገብር፣ ናይ መሰንጀር ትገብር። ብኡ መዓት ኣለዉ፣ ኣቑሑት ኣለዉ፣ ሰከንድ ሃንድ ዝሸጡ፣ ማኪና ድዮም፣ ክዳውንቲ ድዮም፣ ናይ ዱባይ ነገር ድዩ፣ ዘይርከብ ነገር ኣቑሑት ናይ ዱባይ ድዩ፣ ናይ ዓዲ ዓረብ ድዩ፣ ከም መጅልስ ዓረቢ ድዩ፣ ገለ መለ ኣብ ከምኡ ዝሸጥዎ ብዙሓት ኣለዉ። ብዙሓት እፈልጥ ኣነ። ማሻኣላህ ኣብ ሰብ ከማን ካብ ድኳን ከይዱ ዝሸይጥ ከማን ቁሩብ ሕስር ዝብለሉ፣ ቁሩብ ከይዱ ኣብ ድኳን ደይረኽቦ ዘይርከብ ነገር ከይድካስ ክትረኽቦ ደይ ትኽእል። ኣብ ናይ ፌስቡክ ቢዝነስ ኣሎ፣ ኣብኡ ከይድካ ኢኻ ትረኽቦ ብዛ ዓድና ማለት እዩ። ናይ ኣውስትራልያ እዩ ዝዛረብ ዘለኹ። እዚ ኸ ኣብ ምንታይ ይሸጥዎ ተይልካ ኣዳምሶን ሓወይ፣ ኣብ ድኳን ኣይኮኑን። ድኳን ተኻርዮም ናይ ኢጃሮም ኣውፂኦም ናይ ታክሶም ከፊሎም ኣይኮኑን። ኣብ ገራጆም፣ ገራጅ ትገብር፣ ብውሽጢ ተዓፅዋ፣ ብደገ ገይር ዕፅው ኣቢልካ ኣብኣ በታ ኣድራሻ ሰብ ኳሕኲሑ እዩ ዝመፀካ። ኣብኡ መዓት ኣቑሑት ትረክብ። ኣብ ገዛኻ ኮይንካ ደቅኻ እንዳረኣኻ መነባብሮኻ እንዳገበርካ ኩሉ ስራሕካ እንዳገበርካ በቃ ኩሉ ነገር እንዳማላእኻ ደቅኻ እንዳዕበኻ እንዳተምሃርካ እውን ክኸውን ይኽእል እዩ። ጉዳይካ እንዳገበርካ ኣብ ገዛኻ ከዓኒ ታክስ ከይከፈልካ ኣብኣ ረብሓ ትገብር ማለት እዩ። ኣቑሑት እውን ዘውርዱልካ ኣለዉ። ሽጥልና ኢሎም ከማን ዝቡኻ ኣለዉ። ከምዚ ክኸደሎም ዝደለዩ እዚኣ እባ ሽጥልና ካብ ከምዚኣ ክንዲዚኣ ትረብሒ ኢሎም ከማን ዝቡኻ ኣለዉ። እዚ ሕጂ ብጣዕሚ ፅቡቕ እዩ። እንሻኣላህ ኣነ ከምኡ ሓሳብ ኣለኒ። ኣዘኪርካኒ ኣለኻ እውን። በስ እዛ ገዛ ኣየተባብዐትንን። ንፊቸር ግን ከምኡ ሓሳብ ኣለኒ። እዚኣ ፅብቕቲ ሓሳብ እያ። በርዱ ዳ መሻጢት እውን ዝገብራ ኣለዋ። ኣብኡ ብዙሕ ነገር ኣቑሑት ናይ ዕባያታት ድዩ፣ ናይ ከሊጅ ኣቑሑት ድዩ፣ ብኹር ድዩ፣ ከም ጀለብያታት ድዩ፣ መስበሓ ድዩ፣ ገለ ኣብኡ ዝሸጣ ኣለዋ። መን እዚ ከይደን ኣይኮናን ዘምፅኦ፣ ዘውርዱ ኣለዉ ብጅምላ መፂኦም ኳሕኲሖም ሽጥልና ብሉኻ። እንታይ ደሊኻ ደ ኣብ ገዛኻ ሽጥልና ዝብሉኻ፣ ክራይ ደይትኸፍል፣ ታክስ ደይትኸፍል፣ እስኻ በስ ኣብቲ ፖስት ኢኻ ትብሎ፣ ኣብቲ ናይ ፌስቡክ ፖስት ትብሎ፣ ኣብኡ ከይድካ ትኣቱ፣ ኣብኡ ኣላ ኣድራሻ፣ ኻላስ። እዚኣ ሕጂ ኣብ ናህና ዓዲ ማለት እያ። ኣብ ናይ ካልእ ዓዲ ኣይፈልጥን እየ። እንሻኣላህ ንዝመፅእ ዘሎ እውን ሓሳብ ኣላሃኒ። ኣዳምሶን ሓወይ፣ ሹክረን። Thank you. ኦኬ፣ ባረከላህ ፊኪ፣ በኺታ። ፅቡቅ ሓሳብ እዩ። ሕጂ እሱታት እዩ ቀንዲ። ንኣብነት ገለ ሰባት ሲ፣ ናይ ግድን ኣይኮነን ብሓባር ኮንካ ሓደ ነገር ክትገብር፣ ባዕልኻ እውን ክትገብር፣ እንተ ደኣ እምነት ዘየሎ ኮይኑ ማለት እዩ። ሕጂ ብሓባር ዘግብረካ ነገራት ኣሎ። ቀዳማይ ነገር ከምዚ ንኣብነት ሕጂ ተመክሮ ዘይብልካ እንድሕር ኮይኑ ገንዘብ ክህልወካ ክእል እዩ። ግን ተመክሮ ነገራት የብልካን ወላ ሓንቲ፣ ገንዘብካ ክትዋፍር ከለኻ እዞም ሰባት እዚኦም ብሰባት ክትፈልጦም ኣለካ፣ መን እዮም እንታይ። ድሓር ከዓ እቲ ትህቦ ገንዘብን፣ ትኸፍሎ ነገራትን ብወረቐታት ክኸውን ይግባእ ማለት እዩ። ደማን ዘለዎ ነገር፣ ሕጋዊ ነገራት ምሻ ኣሎ፣ ከምኡ ዝሓዘ ነገር ክኸውን ኣለዎ። ስለዚ እዚታት ኩሉ ኣጠቓሊልካ ግን ንሕና ኣብ ምንታይ ንዛረብ ኣለና? ሞስት ኣብቲ ባዕልኻ እውን ንገዛእ ርእስኻ ማለት እዩ። ንስኻ ባዕልኻ ከመይ ጌርካ ብቑዕ ኮንካ፣ ነዚ ነገር እዚ ትገብር። ስለዚ ናብ ካልእ ዘኽይደካ ከምዚ ክልተ ነገር እዩ። ቀዳማይ ተመክሮ እንድሕር ዘይብልካ ኮይኑ ካልኦት በቶም ናይ ካልኦት እንታይ ይገብሩ ኣለዉ ትሳተፍ ገንዘብ ስለ ዘለካ፣ ንስኻ ተመክሮ የብልካን ካብ ስቕ ትብል ማለት እዩ። ሓደ። ካልኣይ ነገር ከዓ፣ ገንዘብ ስለ ዘይብልካ ነቲ ንስኻ ትገብሮ መሽሩዕ ገንዘብ እኹል ስለ ዘይብልካ ናይ ግድን ምስ ካልኦት ከዓ ሼር ክትገብር ትግደድ ማለት እዩ። ከምቲ መሽሩዕ ናትካ ወይ ከምቲ ሒዝካዮ ዘለኻ ነገራት ማለት እዩ። ስለዚ ሕጂ፣ ሓቂ ኺ ግን ኣብዚ ኩሉ ግዜ ምጥንቃቕን፣ ኣማናን ክህልው ከም ዝግባእ እዩ ዘርዳእካ ኣብዚ ማለት እዩ። ብጣዕሚ ኣማና ኣብዚ ዓብዪ ነገር እዩ። እዞም ከምዚ ዓይነት በሊዖም ገንዘብ ገለ ዘለዉ መዓልቲ ዮም ልቅያማ ወይ ለኦም ማለት እዩ። ፍዕሊ ናይ ሰብ ገንዘብ በሊዕካ ኣበይ ክትከይድ ኢኻ? እዚታት፣ ግን ኣብ ሓቂ ተመርኮሰ ንምዕባለ ምሻሎ ትፋለጥ ሰብ፣ ኩነታትካ ብሓደ ዝኾንካ ሰብ፣ ሓደ ዓይነት ኣተሓሳስባ ዘለካ ሰብ ከምዚታት እውን ምዃን እቶም ሰባት ምርኣይን ኣድላይ እዩ። ናይ ብሓቂ ክንጥንቀቕ ኣለና ማለት እዩ። ኦኬ፣ ካልኦት እንታይ ሓሳብ ትህቡ ኣላ ኣብዚኣ እስኪ? ኢንሻኣላህ ሑርያ፣ ሓቢብ፣ ሙንላይት። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ኣብዚኣ እንታይ ክብል እደሊ፣ ከም ዝበልካዮ ጽቡቕ እንዴት ናይ ቢዝነስ ነገር ግን ኩሉ ብሕጋዊ ክኸውን ከሎ እቲ ልምዓት ይመጽእ ማለት እዩ። ሕጂ መብዛሕትኡ ኣብ ኤውሮጳ፣ ሓደ ሓደ ሰባት ዘይፈልጥዎ ክህልዉ ይኽእሉ፣ ካብቲ ኣነ ዝፈልጦ ቁሩብ ተለይ ክህቦም ማለት እዩ። ሕጂ ሼር ዝበሃል ነገር ኣሎ። እቲ ሼር እንታይ እንድሕር ኢልካኒ፣ ምስ በዓል ተስላ ድዩ፣ ምስ በዓል ቶዮታ፣ ምስ በዓል ፔጆ፣ እዚ ናይ መካይን ማለት እዩ። ምስኣቶም ሼር ትኣቱ፣ ዝኾነ ገንዘብ፣ ድሕር ኣለካ ማለት እዩ። ዓቕምኻ ካብ ሓሙሽተ ጅምር ሰለስተ ልዕሊኡ እንድሕር ጌርካ ድማ ልዕሊኡ ትረክብ ማለት እዩ። ኢንቨስት ትገብር ማለት እዩ ምስኣቶም? ኢንቨስት ትገብር ማለት እዩ። ሕጋዊ እዩ እዚ ሕጂ። ካብኡ ሽዑኡ ካብቲ ፐርሰንቴጅ ንዓኻ ይሓስቡልካ ማለት እዩ። ደወይ ዝኸፈልካዮ ደወይ፣ ገንዘብ ትረኽቦ ማለት እዩ። እዚ ሕጂ ክትገብሮ ከለኻ ከመይ ኢንተረስት ዘለዎ እቲ ኢንተረስት ኣይደልን እየ ትብሎ። እዚ ኢንተረስት ማለት ንዓኻ ብታ ሼር ዘላ ትመፀካ ማለት እዩ። እዚ ሕጂ ፅቡቕ ቢዝነስ እዩ። ሕጂ ካልኣይ ድማ ከምዚ ናይ ቅድሚ ሕጂ ዝግበር ነበረ ድማ ናይ በዓል ቱርኪ ድማ ዝኾነ ሞላዲ ዝኾነ ነገር፣ ካምፓኒታት ዘለዋ፣ ገዛውቲ ዝሰርሓ። ወይ ድማ ዝኾነ ነገር ናይ ኤሌክትሪክ ጋዝ ድዩ ብዙሓት ሼር ኣሎ። ኣቲኻ ጥራይ ሕጋዊ ከም ዝበልካዮ ሕጋዊ ኮንካ ኣቲኻ ኩሉ ወረቓቕቲ ዘለዎ ጌርካ ኣቲኻ ምስኣቶም፣ ገንዘብካ ኢንቨስት ክትገብሮ ትኽእል ኢኻ ማለት እዩ። እንዳሰራሕካ ካልኣይ ድማ ኣታዊ ድማ ትረክብ። እዚ ናይ ሸቐጥ ነገር ኩሉ ግዜ እንታይ እዩ? ሸቐጥ ድማ ከም ዝበሎ ሓፍትና ኣልሓምዱሊላህ፣ ናትካ ስራሕ እዩ ዝውስን። ኣብቲ ሸቐጥ ክትለምዕ ትኽእል ዲኻ? ሸቐጥ ስልካ ክትኣትዎ ይትኽእል ዲኻ? ሸቐጥ ክትኣቱ እንድሕር ኮንካ ቁሩብ ተለይ ኣፍልጦ ክህልወካ ኣለዎ። ሕጂ እቲ ሸቐጥ ጽቡቕ እንዲ ሸቐጥ ክትጅምሮ እንድሕር ኮንካ ግን ቁሩብ ተለይ ኣይድያ ክህልወካ ኣለዎ። ሓደ ሓደ ሰባት እንታይ ይገብሩ? ንሕና ከም ሰባት መጠን ኣክንዲ መብዛሕትና ብሓንሳእ ኢትልና ክንሰርሕ ከይንብል ንበይንና ንጅምሮ ማለት እዩ። ግን ምስ ክልተ ኮንካ ድዩ ምስ ሰለስተ ኮንካ ድዩ ዝኾነ ነገር ክትጅምር ከለኻ ኩሉ ግዜ ልምዓት ኣለዎ። እዚኣ ክብል ደሊ እታ ናተይ ኣይድያ ማለት እዩ። ሽኩረን። ባረከላሁ ፊክ፣ ሓቢብ። ድሓር ኣብዚኣ ዝበልካ ነጥቢ ሓንቲ ዓባይ ነጥቢ ዘተሳእካያ ኣላ። እዚኣ ኸ እንታይ እያ? ብፍላይ ኣብዚ ናይ ሓደ ነገር ክገብር እንድሕር ደልዩ ሓደ ሰብ ኣነስ ከምዚ ክገብር ደልየ ኣለኹ ዝብል እንድሕር ኮይኑ ስኒ እንታይ እንታይ ነገራት የድልዮ ኣብ ዝብል፣ መብዛሕትኡ ግዜ ኣብኡ ይኸስር ሰብ ንሪኦ ማለት እዩ። ብዙሓት ሰባት ኣብ ሓደ መሽሩዕ ይኣትዉ እሞኒ ይጅምሩ፣ ባዕላቶም ከፊቶም ገለ የብሉ እሞ፣ ድሓር ይዓፅዉ። ሕጂ እንታይ እዩ እቲ ፀገም? ቀዳማይ ነገር፣ ሓደ መሽሩዕ ክትከፍት ከለኻ፣ ኣነ ሕጂ ኣብዚኣ ድኳን ከውፅእ እየ እንድሕር ኢልካ፣ ንኣብነት ንበሎ፣ ኣብነት እየ ዝጠቕሰልኩም ዘለኹ። ኣብቲ ዘለኹሞ ገለ ካልእ ዓይነት ካምፓኒ ክኸውን ይኽእል ወይ፣ ንኣሽቱ፣ እንታይ ሽሙ ክኾና ይኽእላ፣ እዚ ሙኣሰሳ ዝበሃላ፣ እስታብሊሽመንት ዝበሃል ንኣሽቱ ክኸውን ይኽእል። ሕጂ ሓንቲ ድኳን ኣነ ክኸፍት እየ እንድሕር ኢለ፣ እዛ ድኳን እዚኣ እንታይ እያ? ንዓ ንኸፍታ ስኒ ንምንታይ እዩ ዝኸፍታ ዘለኹ? መን እየ ኣነ? ማለት ኣነ ኣብቲ ዝኸፍቶ ዘለኹ ነገር ተመክሮ ስለ ዘለኒ ድዩ? ሓደ ኣሎ። ሕጂ ንኣብነት ክበኩም፣ ኣብ ሃገርና እንድሕር ትሪኡ ኾንኩም ገለ ሰባት እንድሕር ረኣይዎም፣ ሕጂ ንፈልጦም ሰባት ኣለዉ። ሓንቲ እንዳ ድኳን እንዳ ክዳውንቲ ኣላ። ኣብኣ ሳርቶ ኣሎ። ሓቀይ? ሳርቶ ኣለዉ፣ ዝሰፍዩ ገለመታት። ሕጂ እዚኦም ሳርቶ እዚኦም ድሕሪ ነዊሕ ግዜ ናቱ ክኸፍት ትሪኦ ካልእ። እቲ ሳርቶ ዝነበረ ኣብ ሓንቲ ቦታ ሰራሕተኛ ዝነበረ ድሓር ሓንቲ ካልእ ድኳን ባዕሉ ኻላስ ናቱ ናይ ገዛ ርእሱ ድኳን ከፊቱ ክሰርሕ ትሪኦ ማለት እዩ። ሕጂ እዚ ሰብ እዚ ቀጥታ ይሰርሕ፣ ዋላ ሓንቲ ፀገም የብሉን። እታ ድኳኑ ስቕ ኢላ ትቕፅል። ንምንታይ? ተመክሮ ኣለዎ። ኣብቲ እሱ ዝነበሮ ስኒ ሓደ ተመክሮ ስለ ዝወሰደ፣ እዚ ተመክሮ እዚ ምስጢር ናይ ስራሕ ስለ ዝፈለጦ፣ ድሓር ኩሉ ስራሕ ምስጢር ኣለዎ። እቲ ምስጢር ናይቲ ውሽጢ ስራሕ ስለ ዝፈለጦ፣ ኣብ ካልእ ቦታ፣ ከይዱ ስኒ ቀልጢፉ ከፊቱ ክዋሳእ ይኽእል እዩ ማለት እዩ። ብቕዓት ኣለዎ፣ ብቑዕ ተኣሽሙ ኣለዎ፣ ተመክሮ ስለ ዘለዎ፣ ኣብቲ ስራሕ ከዓ ልምድን ክእለትን ስለ ዘለዎ ማለት እዩ። ግን ሕጂ መብዛሕትኡ ሰብ እንታይ ይገብር ምስለኩም? ምፅእ ኢሉ ድኳን ይኸፍት። ንሱ ሓንቲ ነገር ኣይፈልጥን። ተረዲእኩም? ንሱ ስለ ዘይፈልጥ ሕጂ ኣብቲ ተሳታፋይ ናይቲ ስራሕ ኣይኮነን። እዚ ሓደ ዝውፅዖ ነገር ኣሎ። ወላ እውን ተሳታፋይ ተደይኮነ ኣገሊ ሸይ ናይቲ ዝኸፍቶ ስራሕ ሲ ክፈልጦ ኣለዎ። እዚ ስራሕ እዚ ስኒ እንታይ እዩ እቲ ውሽጢ ዘሎ ምስጢሩ ናቱ፣ ኢንካም ናቱ ክንደይ እዩ፣ ከሳራ ናቱ ከመይ እዩ፣ ኣበይ ይሽየጥ፣ እንታይ ኩሉ ጉዳይስ ብምሉኡ መፅናዕቲ ክህልዎ ግባእ። መብዛሕትኦም ሰባት መፅናዕቲ ኣይገብሩን እዮም። ሓንቲ ነገር የብሎምን፣ ሰልዲ ጥራሕ እዩ ዘለዎም። ገንዘብ ኣለዎ፣ ከይዱ በቲ ኣኸፍት፣ ሰባት ኣብኡ ኣትዮም ይሰርሑ፣ ይሰርሑ፣ ድሓር እንዳኸሰረ፣ እንዳኸሰረ ከይድ። ምክንያቱ ኣብቲ ስራሕትስ የለን። ያኒ ልክዕ ከምዚ ሓንቲ መኪና ትፈልጥዋ፣ ሓንቲ መኪና ሕጂ ሚኒባስ ኣላ ንበል። ቀደም ሕጂ ከምኡ ነይሩ። በዓል ኣዲስ ኣበባ ሰባት ሚኒባስ እንታይ ሽሙ ገብሩ እሞ፣ ንሰብ ሂቦማ ኸዱ። ሕጂ እሱ ቢዝነስ ክገብር ኢሉ እዩ፣ ኦፍ ኮርስ። ጥዑይ ሰባት ግን ኣይረክብን። ሓደ ሓደ ግዜ ጥዑያት ሰባት ረክብ፣ ገሊኦም ጥዑያት ሰባት ኣይረኽቡን። ሕጂ እቲ ብዘይ ምርካቡ ወይ ንሱ፣ ክሰርሓ ስለ ዘይክእል ንኻልእ ስለ ዝሃባ፣ እቲ ተዋሂብዎ ዝሰርሕ ዘሎ ኣማና ናቱ፣ በቃ ከም ዕድልካ እዩ ማለት እዩ። ገሊኦም ሰብ ሕጂ ጥዋዕዋዕ ኣቢሎም፣ ኣኽስር ኣቢሎም ደው ዘብልዎን ኣሎ። ገሊኦም እንዳሰርሑ፣ እንዳሰርሑ፣ ካልኣይቲ ከማን ዝገብሩ ሰባት ኣለዉ ማለት እዮም። ሶ ሕጂ እዞም ሰባት እዚኦም፣ መብዛሕትኡ ግዜ ክትሰርሕ ክትብል ከለኻ እንስኻ መን ኢኻ ፍለጥ። ኣነ ናይ ከምዚ ፍልጠት ኣለኒ። ኣነ መካኒክ እየ እንድሕር ትብል ኮንካ፣ ጋራጅ ትኸፍት እኮ። ኣነ ክሰፊ ይኽእል እየ፣ ፅቡቕ ዲዛይንስ ዝኾነ ነገራት ኢልካ ኢኻ እኮ ትኸፍት መስለኒ። ግን ዘይትፈልጥ እንድሕር ኮንካ፣ ዘይትኽእሎ እንድሕር ኮንካ፣ ገለ ውሰድ ካብኡ ተመክሮ። ቅድሚ ምኽፋትካ ናይቲ ጉዳይ ሲ ተመክሮ ውሰድ ወይ ኮርሳት ውሰድ፣ ፍለጦ። ምስ ፈለጥካዮ ድሓር ትስርሓሉ። እዚ ብሓደ ወገን ንሪኦ ማለት እዩ። ካልኣይ ከዓ፣ ገሊኡ ሰባት ሕጂ እንታይ ይገብር? ይኸፍት፣ ግን ኣበይ ቦታ ክኸፍት ኣይፈልጥን። መውቅዕ ትፈልጡ ዲኹም? መውቅዕ ብጣዕሚ፣ እቲ ስኻ ትኸፍቶ ቦታ ነቲ ስኻ ትደልዮ ዘለኻ ነገር ሲ ብቑዕ ክኸውን ኣለዎ፣ እቲ ቦታ ባዕሉ ማለት እዩ። ሓንቲ ነገር ከፊትካ ሰብ ዘይብሉ ቦታ፣ እቲ ናትካ ዝኸፈትካዮ ሰብ ዝደሊ እዩ ማለት ሲ ኦፊስ ኣይኮነን። ሕጂ ንኣብነት ኦንላይን ትሰብል እንድሕር ኮንካ፣ ዋላ ኣብ ገዛኻ ኮንካ ማን ክትገብር ትኽእል ኢኻ መስለኒ። ኢንተርኔት እዩ ዘድልየካ፣ ገዛ ተድልየካ ማለት እዩ። ኣብ ዝኾነ ቦታ ክትገብራ ትኽእል ኢኻ። ግን እንድሕር ናባኻ መፂኦም ሰባት ክገዝኡ እዮም፣ ሓደ ቁሑታ ጌርካ ኣሎም ኣለኻ እሞ መፂኡ ሰብ እንዳረኣየ ክኣቱ እዩ፣ ከምዚ ናይ ድኳን ድዩ ገለ ድዩ ከምኡ እንድሕር ኮይኑ ግን ብጣዕሚ እንተ ኣሽሙ ከተብል ኣለካ። ኣበይ ናይ ቦታ ክትከፍት ኣለካ፣ መውቅዕ ክትርኢ ኣለካ። ሶ ሕጂ ንዑ ተኸታቲሉ ዝመፅእ ነገራት ብዙሕ ነገራት ኣሎ ማለት እዩ። ምናልባት ከም ተመክሮ ኣብኡታት ነገራት ነርና ክንከውን ንኽእል ነው። ስለዚ፣ እዚታት እውን ሓደ ካብቲ ቅድሚ ምኽፋቱ ሰብሲ፣ ክፈልጥ ኣለዎ ናይቲ ዝኸፍቶ ነገር ማለት እዩ። ሓንቲ መጥዓም ክኸፍት ሓደ ሰብ መጥዓም፣ ቤት ምግቢ እዩ። ግን ንሱ ግን ወላ ሓንቲ ኢደ እግሪ የብሉን ናይ ምግቢ ዝፈልጦ ነገር የብሉን። ሓደ ሰብ መፂኡ እንዳ ኬክ ክኸፍት ኬክ ኣሰራርሑ ይፈልጥ ወላ ፍፁም ነገር ኣይፈልጥ። ሰራሕተኛ ገይሩ ጥራሕ ከካይድ ዝደሊ ማለት እዩ። ሕጂ ኣብዚ ሕጂ እቲ ውሽጢ ምስጢር ናይቲ ስራሕ ስለ ዘይፈልጦ ብዙሕ እዩ ዝጉዳእ። ግን እንድሕር ቁሩብ ፈሊጥዎ ሰሪሑ ንሱ ባዕሉ ርእይዎ እዚ ነገር እዚ ኣብ ኣዕሩኽቲ ድዩ ሓደ በዚ ከፊቱ ነይሩ እሞ ኣብኡ ተመክሮ ወሲዱ ርእዩ በቃ ከምዚ ክገብር ክእል እየ ኢሉ ክኸፍት ከሎ ሳክሰስ እዩ ዝኸውን እዚ። ተረዲኣትኩም? ስለዚ፣ መጥዓም ከፊቱ ዘይክእል እንድሕር ኮይኑ በቃ ስቕ ኢሉ እንታይ የድሊ ኣይፈልጥ፣ እንታይ ብሰባት ገይሩ ጥራሕ እዩ ዘብሎ። ግን ባዕሉ ክዋሳእ ኢድ ክእትዋ ኣሎ እቲ ስራሕ ናቱ ስኒ እቲ ቀንዲ ተዋሳኢ ከማን ክኸውን ዝግብኦ ንሱ እዩ። እንድሕር ከምኡ ኮይኑ ሳክሰስ እዩ ዝኸውን፣ ዕዉት ክኸውን ይኽእል እዩ። ብኻልእ ሰብ እንድሕር ጌርካ ከፊልካ ገንዘብካ ግን ኣብ ማዕዶ ኮንካ ክትሪኦ ተፀባይ ኢኻ ማለት እዩ። ስለዚ ብኻልኦት ሰባት ኢኻ ተመሓድሮ ኣይተመሓድሮ ማለት ኣይኮነን። ብዙሓት ሰባት ዘይፈልጡ ዘይተምሃሩ ሰባት ክንደይ ካምፓኒታት፣ ብኣሽሓት ብሚልዮናት፣ ኢንካም ዘለዎም ካምፓኒታት ኣለዉ። እዚኣቶም ከም በዓል ባንክ ራጅሒ ሕጂ ዝበሃል ኣሎ ኣብ በዓል ስዑድያ። ራጅሒ እንድሕር ርኢኹሞ እንታይ እዩ ነይሩ እንድሕር ኢልና ኣብ ዝተፈላለየ ቦታ ኸይዱ ሓንቲ ፒክ ኣፕ፣ ገዲማ ኦልድ ዝኾነት ፒክ ኣፕ ነይራቶ። ሰባት፣ ምሻ ኣሎ ባኒ ይድርብይዎ እዮም። ሕጂ እቲ ባኒ ክድርብይዎ ከለዉ ነታ ባኒ ንበይና ቁፅር ኣቢሎም፣ ኣብ ትጓሓፍ ኣይተእትዋን ኢኻ ኩሉ ግዜ ንበይና ጌርካ ነቲ ዝብላዕ ነገር ባንታት ገለ ተረፍ መረፍ ዘሎ ኣብ ኬስ ገይሮም ንበይኖም ቋፂሮም እዮም ዘቐምጥዋ፣ ጠልጠል የብልዋ ኣብ ሓንቲ ቦታ። ሕጂ እዚ ከምኡ እዩ ዝእክብ ነይሩ። ከምኡ እክብ ነይሩ ማለት እዩ። ስለዚ እንዳኸደ ነዚ ባንታት እንዳኣከበ ንመን ይሸጠሎም? ነቶም፣ ኣባጊዕ ገለመታት፣ ዘለዎም ሰባት ይሸጠሎም። ኣኪቡ ኣኪቡ ይሸጠሎም። ሽፉ ከምዚ እንዳበለ እንዳማዕበለ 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 እታ ሽሙ ኸይዱ ማለት እዩ። ኣብ ዓብዪ ደረጃ በፂሑ። ድሓር እንታይ እግሪ መንገዱ ሕጂ ኹብዝ ዘይኮነ ወይ ከዓ እዚ ናይ ባንታት ተረፍ ጥራሕ ዘይኮነ ስዲ ከምዚ ናይ ፔፕሲ ዕልባታት ኣሉሚንዩም፣ ክእክብ ጀሚሩ። እግሪ መንገዱ ማለት እዩ። ጠራሙስ ይእክብ፣ ገለ ይእክብ። ከምዚ እንዳበለ፣ ከምዚ እንዳበለ እሱ እንዳሸጠ፣ እንዳሸጠ ባንክ ራጅሒ ናቱ እያ ሕጂ። ባንክ ራጅሒ ማለት ሕጂ ኣብ ስዑድያ በቃ ዓብዪ ታሽም እዩ። ባንክ ራጅሒ ትፈልጥዎም ባንክ ኣሎ። ፍሉጥ ዝኾነ ቢልዮነርስ እዚ ሕጂ፣ ከምዚ ኢሉ ግን ዝጀመረ እዩ። ሕጂ ዝኾነ ስራሕ ርኢኹሞ ብንእሽተይ ይጅምር። ከተብሎ የብልካን። ካብ ብንእሽተይ ኢኻ ንላዕሊ ትኸይድ። ካብ ላዕሊ ዱብ ኣይኮንካን ትብል፣ ታሽሙ። ስለዚ ተመክሮታት I don't know ኣምሓርኛ ትፈልጡ ሰባት ኣለኹም ኣብዚ ናይ ኢትዮጵያ ረኣይዎ። ሓደ ሰብ ከመይ ገይሮም ሚልዮነርስ ኮይኖም ሕጂ ኣለዉ ሰባት። ሓንቲ ፕሮግራም ኣላ። እዛ ፕሮግራም እዚኣ ከመይ ገይሩ ሓደ ሰብ ካብቲ ዝነበሮስ ከመይ ገይሩ ሕጂ፣ ናብ ሚልዮነር ኮይኑ ወይ ከዓ ዓብዪ ሳክሰስ ኮይኑ ብንእሽተይ ነገር ጀመሮ። ብጣዕሚ ፅብቕቲ ኣብኡ ብዙሕ ሰባት ተመክሮታት ይህቡኻ እዮም ኣብኡ መፂኦም ናቶም ክዛረቡ ከለዉ ማለት እዮም። ስለዚ ነዚታት እንድሕር ርኢኹሞ ብጣዕሚ ዓብዪ ታሽም። ሶ እዛ ዝበልካያ እውን፣ ካብኡ እዚ ሓዋልያሃ ስለ ዝኾነት፣ ሓቢብ፣ ሽኩረን። ምናልባት ካልኦት እውን ድሕር ኣለኹም እስኪ ብዛዕባ እዚ ክትገልፅዎ። ሕርያ ሙንላይት እንታይ ትብሉ እዚ ጉዳይ? እ? ወላ ሰማዕቲ ጥራሕ ኢኹም ዘለኹም? ስጋዕ ትብል ደሓን ቢዚ ከይትህሉ ኣነ ክምልአ እየ። እዚ ናይ ኣብ ገዛ ምስራሕ ኣብዚ ዓዲ እውን፣ ኣዳም ሰንሓወይ ብእንጀራ ኢለን ዝጀመረኦ ሕጂ ረኣዮ። ኬክ ኢለን ዝጀመረኦ፣ ከይደን ውዝዓ ማለት እዩ ናብ ሱፐርማርኬት ኣብቲ ዓይኒ ዓይኒ ዘለዎ ሱፐርማርኬት ከምዚ መውቅዕ ዝበልካዮ ናብኡ ከይደን የከፋፍልኦ። በዚ ሕጂ ዝነጅሑ ናተን ድኳን ዘውፅኣ ኣለዋ። ሕጂ እዚ እንታይ እዩ ተመክሮ ወሲደን ስጋዕ ክንዲ ምንታይ ተጠላብነት ከም ዘለዎ እቲ እንጀራ ድዩ ኬክ ድዩ ገለ ድዩ፣ ምስ ወዝዕኦ ስጋዕ ክንዲ ምንታይ ይኸይድ ከም ዘሎ ይሪኦኦ ማለት እዩ። ሽዑ እሞ ናተይ ደይውፅእ ኢለን እና ኣብ ገዘን ሰሪሐን፣ እሳ ሕጂ ብገዛ ትገብር፣ ሰብኣያ እውን ሕግዛ ወዳ ተሎ ማለት እዩ። ሰብኣያ ከይዱ ከዓ እታ ድኳን ይኸፍታ ማለት እዩ። በቲ ብገዝኦም ይሸጡ፣ ይሰርሑ፣ በቲ ኣብ ድኳኖም ከዓ ዝሸጥዎ ብገዝኦም ዝጀመርዎ። እዛ ሕጂ ናትካ ፖይንት እንዲ ሒዘያ፣ ዘይፈለጥዎስ፣ ትኽ ኢሎም ኣትዉ ዳሕራይ ይኸስሩ ዝበልካያ። ፅቡቅ ኣለኻ። ቅድም ብገዛኻ ትጅምር ማለት እዩ። ኣነ ዝፈልጠን ኣብ ገራጀን እንጀራ ድዩ ኬክ ድዩ ዝኾነ ነገር ፀብሒ ከይተረፈ ከማን ኣነ ፈልጥ። ፀብሒ ሕጂ፣ ከምዚ ስራሕ ቢዚ ዝኾኑ ሰባት ኣለዉ። ከም ሰብ ክዕድሙ ደልዩ ዝግኒ ፃዕዳ ፀብሒ፣ ቀይሕ ፀብሒ ሰለስተ ጠለብ ጠልቡኻ ማለት እዩ። ሕጂ ሓንቲ ደርሆ ስጋዕ ክንዲ ምንታይ ግዜ ትወስደልካ ትፈልጦ ኢኹም። ክትቀልዋ፣ ክትሰርሓ፣ ከተብላ ናይ ሙሉእ መዓልቲ እያ። ያኒ ናይ ፍርቂ መዓልቲ በላ ምስ ሰለስተ ፀብሒ ማለት እዩ። እዞም ሰብኣይን ሰበይትን ድሕር ኣጋይሽ ክዕድሙ ደልዮም፣ እስኻ ሰለስተ ፀብሒ እንድሕር ሰሪሕካ ኣብ ናይ ባህሊ ተጌርካሎም ሕጂ ይብሉኻ እዮም። ናይ ባህሊ ግበርልና ይብሉኻ። ናይ ባህሊ ግበርልና ይብሉኻ ማለት እዩ። ኣብ ናይ ፃሕሊ ጌርካ ተቕርበሎም። ኣብ ናይ ፃሕሊ ከይመፅኦም ኣብ ገዛኻ ይወስድዋ ነዛ ፀብሒ ማለት እዩ። ኣብዛ ዝግኒ ትገብረሎም፣ ኣብዚኣ ደርሆ ትገብረሎም፣ ኣብቲኣ ባምያ ትገብረሎም። ሕጂ እዚኣ ካብ ገዛኻ መፅኦም ክወስድዋ ከለዉ፣ ሕጂ ይብሉኻ እዮም ናይ መስርሒኣን ናይ ኢድክን ክንደይ ወዲኣትልክን ይብሉኻ። ሕጂ ድሕር ንስኻ 100 ወዲኣትልካ ናይ እቲ ስቤዛ 200 ከዓ ገይሮም ይህቡኻ። እታ 100 ከዓ ናይ መስርሒ ኢኺ። ከምዚ ኢለን ሕጂ ዝጀመርኦ ኣብ ገዝአን መጥዓም ዘውፅኣ፣ ዳንጀራ ዘውፅኣ ይፈልጥ ማለት እዩ። ኣዳምሰን ሓወይ። እዋ። እዚ ሕጂ ተሞክረአን እኳ እዩ። እቲ ናተን ክእለት ሲ ኣዋፊረንኦ ማለት እዩ። ሕጂ እቲ ክእለት ሲ እወ፣ እቲ ክእለት ሲ ቀንዲ ነገር እዩ። ያኒ ሕጂ መሰለን ስታር ኣብዚ እንታይ ይብለና ኣሎ? ኣነ ወዲ ተዓለም ትጃራ። ንዓም ሕጂ ኺብራ ዝኾነ፣ ኺብራ እንድሕር ኣለካ ኮይኑ ክትሰርሓሉ ትኽእል ኢኻ። ሕጂ ኺብራ ከመይ ጌርካ ትወስድ? ወይ ከዓ ከምዚ ክእለት፣ ዝኾነ ዓይነት ክእለት፣ ዝኾነ ዓይነት ስራሕ ከመይ ጌርካ ትፈልጥ? መካኒክ ዲኻ ወላ ካርፔንተር ድዩ ወላ ገለ ድዩ? ዝኾነ ነገር ክትሕዝ ኣለካ። ሚህና ክትሕዝ ኣለካ። ዝኾነ ሚህና ክህልወካ ኣለዎ። ዝኾነ ክእለት ክህልወካ ኣለዎ። ሕጂ ንሱ ብኸመይ ኢኻ ትረኽቦ? ኣብቲ ቦታ ዘለኻዮ ደሊኻ ሃሰስ ኢልካ ክትረኽቦ ኣለካ። ወላ ብኦንላይን ዲኻ ትወስዶ፣ ወላ ብኻልእ ነገር ዲኻ ትወስዶ፣ እቲ ድሌትካ ኖ፣ ምስቲ ድሌትካ፣ ምስቲ ናትካ ተመክሮ ድዩ ወይ ምስቲ ትሰርሖ ዘለኻ ድዩ፣ ምስኡ ኣራኺብካ እንታይ ክትወስድ ከም ዘለኻ ፈሊጥካ ኣማዕብሎ። ግን እንድሕር ኣማዕቢልካዮ ሓደ መዓልቲ ክትሰርሓሉ ኢኻ። ሕጂ ከም ዝበልክዮ ኬክ ከመይ ገይሩ ስራሕ፣ መፅናዕቲ ገይረን ፈሊጠን ወይ ኮርሳት ወሲደን፣ ዝተፈላለየ ኬክ እንድሕር ክሰርሓ ክኢለን፣ ብጣፍ ገይረን ዝሰርሕዎ ኬክ ኣሎ። ሓቀይ ነው? ኣነ ከምኡ ዝረኣኽዎ ግዜ ኣሎ። ብጣፍ ገይረን ሲ ነቲ ኬክ ሰሪሖሞ። ጣፍ ኣብ ካልእ ሃገር ኣይሽየጥን እዩ። የለን ኣብ ካልእ ሃገራት፣ ማለት ካብ ሃገርና ወፃእ ማለት ካብ ሓበሻ ወፃእ። ኣብዚ ኢትዮጵያ፣ ኤርትራ እዩ። ግን ኣብ ካልእ ሃገራት ኣብ በዓል ኣሜሪካ ኣፍርዮም ንዕኡ፣ ኣብ ፓኬት እናገበሩ ዝሸጥዎ ግን ኣለዉ። ሕጂ እሱ እኳ እቲ እንታይ ሽሙ፣ እንድሕር ሓንጎልካ ኣብዚ ናይ ቢዝነስ ነገር ከተእትዎ ኮንካ ክትሓስብ ኣለካ። ንስኻ ከዓ ተመክሮ ክትወስድ ኣለካ። እንታይ ይስራሕ ኣሎ ብዛ ዓለም? እንታይ ይስራሕ ኣሎ? እንታይ ይፈሪ ኣሎ እንዳበልካ ክትሓስብ። ሕጂ ገለ ሰባት ሲ፣ ኣብ ሓደ ዓዲ ምሽ ይኸዱ ክዛወሩ ኢሎም፣ ንኣብነት ወላ ንገለ ሃገር ይኸዱ። ሕጂ ናብታ ሃገር ክትከይድ ከለኻ ስኒ፣ ኣትሊስት ብውሕድ ሲ እስኪ ነቲ ናይ ኣየር ቲኬትካ ዝሽፍነልካ ነገር ሕሰብ። ቢዝነስ ሳምቲንግ ካብቲ ዓዲ ከይድካስ ሓደ ነገር ኣምፂእካ ኣብቲ ዓዲ መይስካ ትሸጦ። ከምዚ ዝገብሩ ሰባት ኣለዉ። ብጣዕሚ እዮም ኣክቲቪቲ ዘለዎም ገሊኦም ኣብ ሓንጎሎም ሲ ናይ ቢዝነስ እዩ። ክኸይድ ከሎ ኣብ ካልእ ዓይነት እዮም ዝሰርሑ፣ ግን ናብ ሓደ ዓዲ ክኸዱ ከለዉ ነዚ ናይ ኣየር ቲኬተይን ገለን ክሽፍነለይ ዝኽእል ሓደ ነገር ክገብር ኣለኒ ኢሎም ዝሓስቡ ሰባት ኣለዉ። ሽዑ እንታይ ክንገብር ኣለና? ናበይ ዓዲ ይኸይድ ኣሎ? ናብ ከምዚ ዓዲ እንታይ ሒዘ ኸይድ? ኣብኡ ክሸጦ ዝኽእል ይብሉ። ሽዑ ይርእዩ፣ ይሓቱ የብሉ። ካብኡ ሽዑ ሒዞም ከይዶም ሽጥ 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 ኣቢሎም ናይ ኣየር ቲኬቶም ይመልሱ። ዝገርመኪ ብጣዕሚ ከምዚ ዓይነት ኣለዉ። ሕጂ እዚ እንታይ ሓንጎል ናይ ቢዝነስ እዩ በኺታ። ኣብ ዘኪርካኒ ኣዳምሶን ሓወይ ሓደ ኣሎ ኣብዚ ጎረቤተይሲ ወላ ቅድሚ ወርሒ እዩ ከይዱ ንኣዲስ ኣበባ። ዝገረመኒ ትኬት ኣየር እንዲኻ ኢልካ ዘኪርካኒ በፂሑ መፂኡ ይዕልለና ነይሩ ሲ ብሓጃ በሲጣ ብደቀቕቲ ነገር ከምዚ ሻንጣ ሚዛን ዘይሕዘሉ ብደቀቕቲ ነገር ሚሞሪ ርኢኻ ኣለኻ። ሚሞሪ እዚ ብቴሌፎንና ትእትዎ ወላ ብላፕቶፕካ ዝፅዕነልካ እወ እወ። ሓጃትካ ዝሕዘልካ ዶኮሜንትኻ እሱስ ኣብ ኣዲስ ኣበባስ ስጋዕ 3000 ብር ውድእ ኢልካ ግን ሜጋ ናቱ ብዙሕ ዝበለ ምዕብል ዝበለ ሒዘ ከይደ ኢልካ ንሓንቲስ ብ12 ዶላር ኣውስትራልያ ገዚኡዋ ንሓንቲ። ከምአንሲ ዳርጋ 300 ሓባ ሒዘ ከይደ። ክንደይ ዶላር ሸጠን ማለት እዩ ኣብኡ? ኣብ ኣውስትራልያ ብ12 ዶላር ገዚኡወን። ኣብኡ ክንደይ ሸጠን? ኣብ ኣዲስ ኣበባ ብ3000 ብር ሸይጥወን ንሓንቲ። ክንደይ ዶላር ማለት እዩ? 12 ዶላር ዳ ከም ናይ 8 ዶላር በሎ ብናይ ኣሜሪካ ውሑድ እዩ ገንዘብና ንሕና። ሕራይ 8 ዶላር ገዚኡ ስኒ ኣብ ኢትዮጵያ ክንደይ ዶላር ሸጦ ማለት እዩ? 3000 ክንደይ ዶላር ይኸውን ኣሎ? 3000 ንሓንቲ ሙምኪን ሸይጠያ ኢልኒ ብር። ሕራይ በሊ 20 ዶላር ገለ ድኸውን ሕጂ ረኺቡሉ ማለት እዩ። ኤኒወይ ቀፅሊ። ሒዙ ከይዱ እምበር ደቀቕቲ እንዲ ክንድዛ ፃብዕትና እንድያ። እዋ። ሚዛን ኣይትወስድን እያ። ከም እንስ ዳርጋ 300 ሒዘ ከይደ ኢልካ ትኬት ኣየረይ ዓፅያስ ናይ ሻሂ ዓፅኢለይ ኢልካ። እዋ። እሞ እሱ እኮ እቲ ቢዝነስ ሕጂ እዚ እዩ ዝበሃል ተረዲእኪ? ናዓም። ብራቮ። ሞባይል ከማን ሒዘ ከይደ ኢልኒ ዳርጋ 10 ሞባይል ፋሕፋሕ ኣቢለየን ሰለስተ ኣብቲኣ ሻንጣ ሰለስተ ኣብቲኣ ሻንጣ ሞባይል ንበይነን ሒዘ ከይደ ኢልካ። ግን በተን ሚሞሪ እሱ ከማን ደይተፀበኽዎ ዝበለኒ ደይተፀበኽዎ ሚሞሪ እን ንዓይ ኣኽሲበናኒ ንኣሽቱ እሞ ደቀቕቲ ሚዛን ደሒዛልካ። ናዓም ናዓም። ብጣዕሚ እዚአን ሲ ግን እዚ ሰብ ከ ኣለኒ ኢለኒ ባዕለይ ኮለል ኢለ ኣይኮንኩን ሸይጠዮ ሓወይ እቲ ምስጢር ነጊርኒ ኣብኡ ኣሎ ሓወይ ሚሞሪ እስከ ምፅእ እዞም ሰራሕተኛታት ተምሃሮ ዩኒቨርሲቲ ዝመሃሩ ዝደልዩ ኣብ ብስራሕ ነገር ክፅዕንዎ ዝደልዩ ሴፍ ክኾነሎም ዶኮሜንት ክኾነሎም እዚ ከምዚ ሲ ይድለ እዩ ምስ በለኒ ሓወይ ይማኸርኒ ኢልኒ። ሕጂ ሓወይ ከይዱ ከዓ ሸይጥለይ ኣነ ኮለል ኢለ ሸጥክዎን ሓወይ እቲ ቦታታት ስለ ዝፈልጦ ከይዱ ከዓ እሱ ሸይጥለይ ኢልኒ። ጠይብ ሕጂ ብሓፈሽኡ ስኒ ከምዚ ዓይነት ሰባት ኣለዉ። እንታይ ዓይነት ቢዝነስ ክትገብር ኣለካ? ምናልባት ንዕኦም ዝምልከት ክኸውን ይኽእል። እንታይ ኣሎ? እንታይ ስራሕ ኣሎ? እዚ ሕጂ ሓደ እቲ ኣክቲቪቲ። ድሓር ከዓ እንታይ ኣሎ ሕጂ መስለኪ? ንሱ ሕጂ ሓዊ ስለ ዘሎ ኣብቲ ዓዲ እንታይ ተጠላብነት ነገር ኣለዎ ስለ ዝነገሮ እዩ። ሕጂ ክትከይድ ከለኻ ናብ ዝኾነ ዓዲ እቲ ዓድስ እንታይ ይደሊ ኢኻ ትብል። ንኣብነት ሕጂ ሓደ ሰብ ነጋዳይ እዩ ንበልና። እዚ ነጋዳይ ሲ ኩሉ ግዜ በርበረ እዩ ዝነግድ ንበል። በርበረ ይነግድ ይነግድ፣ ግን እቶም ሰባት ሕጂ በርበረ ይኮኑ ዝደልዩ ዘለዉ፣ ካልእ ዓይነት እዮም ዝደልዩ ዘለዉ። ብኩሉ ግዜ ዲኻ በርበረ ሒዝካ ኣለዎ ትመፅእ? ላ፣ ሕጂ ንስኻ ቢዝነስማን እቲ ሃገር እንታይ ይደሊ? እዞም ሰባት እዚኦም፣ እዞም ሃገር እዚኦም እንታይ ይደልዩ? ሕብረተሰብ ኣለዎ እዚ ኣብ ዝተፈላለዩ ዓዲ ኢኻ ትኸይድ ዘላ። እዞም ዓዲ እዚኦም ኣብ ምንታይ እዩ እተን ተኣሽሞም ንጥፈታት ናቶም፣ ድሌታት ናቶም እንታይ እዩ? ሕጂ እቲ ድሌት እቲ ሰብ ክትገብር ኣለካ ኡ እንታይ ዓይነት ቢዝነስ ወይ እቲ ሰብ ተጠላብነት ዘለዎ ነገር ኣብቲ ዓዲ እንታይ እዩ ኢልካ እንድሕር ደኣኒ ትሓስብ ኮንካ፣ እንታይ ሽሙ እዚ እሱ እኮ እቲ ሓደ ካብቲ መፅናዕቲ እኮ እሱ እዩ። ርኢኻ? እዋ። ሰብ እዚ እውን መፅናዕቲ እዩ። ባሕስ ገይሩ ሓዉ ነጊርዎ፣ እዚ ኣምፅእ ኢልዎ። ናዓም፣ ናዓም። ዝገብር እውን ክኸስር ምኽኣለ፣ ግን ኣፅኒዑ ኸይዱ። እቲ ምፅናዕ እውን እዚ እዩ። እዋ፣ ሕጂ እንታይ ግዲ ኣብዚኣ ኣቢ ትብል ዘለኻ? እዋ፣ ኣልሓምዱሊላህ ደኣ ክትብል ኣለካ እኮ። ንሕና ሕጂ እንታይ ምሰካ ኣብዚ ንዛረቦ ዘለና ኬፍ ከመይ ጌርካ ትምዕብል፣ ብሓላል፣ ያኒ ሓላል እኮ እዩ። ኣላህ ስብሓነ ወተዓላ እንታይ ኢልና? እቲ ቢዕ ሓላል ገይሩልኩም ኢልና። ተረዲእካ? ወሐረመ ሪባ። ስለዚ ሕጂ ኣብቲ ሓላል ኢና ንዛረብ ዘለና። ሓላል ንስኻ ከመይ ጌርካ ቢዝነስ ትገብር፣ ከመይ ጌርካ ትሰርሕ፣ ከመይ ጌርና ነማዕብሎም ነዞም ሰባት ኣብ ከምኡ ዘይሓስቡ፣ ኩሉ ግዜ ኣብ ሓንቲ ተወሰነት ረዋትብ ዘለዋ፣ ተወሰነት ደሞዝ ኩሉ ግዜ ኣብኣ ኣክል ዝነብር ከመይ ገይሩ ቁሩብ ስፍሕ ዝበለ ክሓስብ ይኽእል፣ ናቱ ናይ ገዛ ርእሱ ቢዝነስ ከምፅእ ዝኽእል፣ ክሰርሕ ክእል እንዳኸኣለ እንከሎ፣ ኣብቲ ቦታ ክመሃር እንዳኸኣለ እንከሎ፣ ኣብቲ ቦታ ስኒ ኮርሳት ክወስድ እንዳኸኣለ እንከሎ፣ ሕጂ ዘይወሰደ መዓስ ዝወስድ ኢና ንብል ዘለና። ስለዚ ኣልሓምዱሊላህ ክትብል ደኣ፣ ሃዛ ሙስሊም ኣልሓምዱሊላህ እንድሕር ዘይብል፣ "ወኢን ሸከርቱም ለኣዚደነኩም" ይብል ኣላህ ስብሓነ ወተዓላ። "ወኢን ሸከርቱም ለኣዚደነኩም"፣ ሽኩር ኣልሓምዱሊላህ ትብል ተኾንኩም ክውስኸኩም እየ ይብለካ። "ወኢን ከፈርቱም ኢነ ዓዛቢ ለሸዲድ።" ስለዚ እንድሕር ከፈርቱም ግን፣ ያኒ ተክፍሩነ ብሽኩር ማለት እዩ፣ ተክፍሩን ብንዕማ። እንድሕር ደኣኒ ኣልሓምዱሊላህ ዘይትብል ኮንካ እሞ፣ ሃዛ ገይር፣ ያኒ ንሕና እሱ ይኮና ንዛረብ ዘለና ኣብዚ ማለት እዩ። ሕጂ ከመይ ገይሩ ሓደ ሰብ ግን ይሰርሕ፣ ምስቲ ዘለዎ ከመይ ገይሩ የማዕብል፣ ኣብ ገዛ ርእሱ ገዛ ከመይ ገይሩ ሰርሕ፣ ናይ ገዛ ርእሱ ነገራት ከመይ ገይሩ ገብር፣ ባዕሉ ተረዲእካኒ? እወ፣ ስለዚ፣ ብጣዕሚ ጽቡቕ እዩ ማለት እዩ። ሕጂ ንሕና እንገብሮ ዘለና ኣብዚ እቲ ሰብ፣ እቲ መንእሰይ ክመሃር፣ ክሰርሕ፣ ብሓላል ማለት እዩ። ጽባሕ ንጎ ኸዓ ይጠቕሞ ማለት እዩ። ዝገርመኩም ኣብ ናይ ግሊ ቢዝነስ ዘሎን ኣብ ረዋትብን ኣብ ደሞዝን ይፈላለ እዩ። እቲ ደሞዝተኛ ኩሉ ግዜ ንሳ እታ ደሞዙ ኣይትውስኽን እያ። እቲ ከምዚ ናይ ቢዝነስ ዝሰርሕ፣ ብግሊ ዝሰርሕ ሰብ ግን ወላሂ ፊሁ በረካ። ትፈልጡ ዲኹም? እንተ ደኣ ብሓላልን ረቢ ብዝፈትዎ ነገራን ዝኸይድ እንድሕር ኮይኑ በረካ ኣለዎ። ናይ ብሓቂ እየ ዝብለኩም፣ ወላሂ ስብሓነ ወተዓላ ይፈትሓሉ እዩ። ስለዚ እቲ ሰራሕተኛ ብደሞዝ ኣብ ዓመት ዘምፅኦ ነገር ሲ ኣብ ክልተ ወርሒ፣ ኣብ ሓደ ወርሒ ከምፅኦ ክእል እዩ፣ እቲ ተኣሽሙ ክህቦ ክእል እዩ። ግን ሕጂ እንታይ እዩ? ሙተፈትሒን ክንከውን ኣለና። እታ ሃገር ኩሉ ግዜ ከምኡ ኢሉ ይነብርን እዩ። ናትካ ኩሉ ግዜ ክትገብር ጽቡቕ እዩ። ኣብ ካልእ ዓዲ እውን ከምኡ ክትገብር ጽቡቕ እዩ። ሓደ ነገር ክርከብ ከሎ እንታይ ኢድ ፍንትት ከብለካ። ኣብ ስዑድያ ርኢና ኢና። ኣብ ስዑድያ ብዙሕ ሰብ ከም ዓዲ ኮይኑ ስቕ ኢሉ ይነብር ነይሩ። ግን ኣንጻር ናይዚ ጉዳይ ምስ መጸ ግን እቲ ዝነበሮ ኣብ ካልእ ቦታ ዝገበረ፣ ኣብ ካልእ ቦታ ሕጂ ገዛውቲ ዝገዝኡ ሰባት ጸኒሖም ከይዶም ኣብቲ ገዛ ክነብሩ ክኢሎም ማለት እዩ። ተረዲእኩም? እንድሕር ኣብ ዓድኻ ክትከይድ ዘይትኽእል ኮንካ ምስቲ ኩነታት ዘሎ፣ ኣብ ካልእ ቦታ ገለ ገይሮም ጸንሑ ዕዉታት ክኾኑ ማለት እዩ ኣብዚ ግዜ። ስለዚ እንታይ ብሰፊሕ ክትሓስብ ኣለካ። ኣዱንያ፣ ክሳብ ዘለኻ ማለት እዩ። እታ ኣዱንያ ረቢ ኢድካ ኣጣሚርካ ስኢልካ ኮፍ ኣይብለካን እዩ። ስኢልካ ኮፍ ኣይትስራሕ ዝበሃል እስልምና ይብልና ንሕና። ስራሕ፣ ጻዓር፣ ረቢ ኸዓ ክውስኸካ እዩ። ወላኪን ነዱንያ ኸዓ ልክዕ ከምቲ ትጽዕረሉ ዘለኻ ነዱንያ ንኣኺራ ኸዓ ካብኡ ንላዕሊ ጻዓረሉ። በል እቲ ናይ ኣዱንያ ንባዕሉ ዒባዳ እዩ። ብንያ ናትካ ንሊላህ ኢልካ እንድሕር ደኣኒ ተብል ኮንካ፣ መዳም እንታ ተእኩል ሓላል፣ ወትጠልዕ ዘካ፣ ዘካ እንድሕር ተውፅእ ኮንካ፣ ሰደቃ እንድሕር ትህብ ኮንካ፣ እስኻ ኣብ ኼር ኣለኻ፣ ኣብ ኼር ኣለኻ። ስለዚ ባረከላሁ ፊኩም። ነዚኣ ንኽብል ምናልባት ኣብዚኣ ዘለኹም ኢንሻኣላህ፣ ጃስት 1 ሚኒት ክበኩም ሞኒ መዕፀዊ ክትገብሩላ ዳርጋ ንውድእ ስለ ዘለና ማለት እዩ። ግን እስከ ኦኬ፣ ሰብ ኣለካ? ኣዎ፣ እስከ ደይ ተዛረቡ ኣለዉ እሞ ክንሓቶም ድሓር እንድሕር ዘየለ ናይ መጨረሻ ክንገብራ ማለት እዩ። ሓቢብ፣ ኣብዚኣ ተፈደል። ድማ 1 ሚኒት ክዛረብ ከምዛ ዝበልካዮ ዓሻን እዞም ኣብ ዘለዉ ኣሕዋትና ዋላ ካልኦት ከማን ክስጅዑ ዝግብኦም ማለት እዩ። እዚ ናይ ገዛውቲ ኣብ በዓል ኢጅፕት ኩሉ ግዜ ብሓንቲ ኢድካ ኣይተጣቕዕን ኢኻ። ምስ ክልተ ሰባት ኮንካ ዲኻ ሰለስተ ሰባት ኮንካ ሓንቲ ገዛ ትገዝእ። ቤትካ ድማኒ ንዓኣ ካልእ ገዛ ትኸይድ። ከምዚኣ እንዳገበርካ በዓል ቱርኪ ከምዚ እውን ኣሎ። ግን እቲ ህዝብና ግን ፍርሓት ስለ ዘለዎ ድዩ ዋላ ምስማዕ ስለ ዘየለ በይኑ ክገብሮ ድማ ኣይክእልን ድማ። ሕጂ ኣብዚኣ ሓንቲ ድማ ንቁርትለይ ተጃዓዮም ማለት እዩ። ኩሉ ግዜ ምስ ሰብ ኮንካ ምስ ካልኣይካ ምስ ሳልሳይ ኮንካስ ቁም ነገር ከም ትገብር ማለት እዩ። ናም፣ ናም፣ እዎ። ናይ ግድን፣ ናይ ግድን። እዚ ኣማና የድሊ ኩላትካ ነንሕድሕድካ። እዚ ነገር ክትገብር ከለኻ ፍዕለን፣ ከምዚ ትዛረብሉ ሰባት ኮንካ ኮፍ ኢልካ እቲ ክትሰርሖ ደሊኻ ዘለኻ ነገራት ቢዝነስ ድዩ ገለ ዝኾነ ኩላትካ ኮፍ ኢልካ ክትረዳድኣሉ ይግባእ ማለት እዩ። ቀሊል ነገር ኣይኮነን ማለት እዩ። ወላ ኢንቨስት ክትገብር ገንዘብካ ሕጂ ቀሊል ነገር ኣይኮነን። ኣበይ ኢኻ ትገብር እንታይ እዩ ደማን ዘለዎ ነገራት ከዓ ክትገብር ኣለካ። ኩሉ ግዜ ስኢልካ ኮንካ ትድርብዮ ገንዘብካ እንታይ ደኣ፣ ጽሑፋትን ገለን ዘለዎ ክኸውን ኣለዎ ማለት እዩ። ትፈደሉ ካልኦት ኣለኹም ኣሕዋትና። ወዲ ዓዲ እስኪ። ይመፁን ኣሎ። ኸላስ፣ እዚ ናይ ገዛ ከማን ፅቡቅ እንዲ ዘሎ ሓቢብ። እዚ ናብ ቱርኪ ዝግዛእ ወላ ብመስር ኣነ ዝብል ኣዳምሶን ሓወይ ኣብኡ ሕጂ ብዙሕ ስክፍታታት ኣለካ። ገዚእኻዮ ክትመፅእ ቀሊል እዩ። ወላ ክትገዝኦ ሓንሳእ ሰብ ክገዝአልካ ብሎየር ገይሩ ድዩ ብመሓሚ ገይሩ ድዩ ኣብዚ ቀሊል እዩ። ግን ተገዚኡስ ኮፍ ድዩ ዝብል ሕጂ ከም ሓሳብ መሰለን ኣነ ሕጂ ሓንሳእ ክገዝኦ ቀሊል እዩ። ወላ ገዚኦ ክመፅእ ቀሊል እዩ። ግን ወኪል ኣብቲ ዓዲ ወኪል ዘካርየልካ ኮፍ ኢላሲ እንታይ እያ ጥቕማ ክተምፀልካ? ቤተሰብካ ዝቕመጥዎ ተኮይኖም ሊላሂ ኢልካ ኦኬ፣ በቲ ሕልውልካ በቲ ከዓ ንኣጅር ትኸስብ። ከካርዮ እየ ትብል ተኮይንካ ግን፣ ብዙሕ ነገር መስኡልያ ኣለዎ። ኣማናዊ ከማን የድልየካ ማለት እዩ እቲ ዝሕልወልካ። እቲ ክራይ ተቐቢሉ፣ ኣብ ባንክ ከቐምጠልካ እዚ እሙን ሰብ ድዩ ሓደ። ካልኣይ ከምቲ ዝደለኻዮ ጠብዓን ደመዙ ክወስድ እዩ ክትቦ ኢኻ ናቱ። ግን ከምቲ ዝደለኻዮ ገይሩ ከካርዮ ከፅቡቕ ድዩ? ሕጂ መሰለን ፅሩይ ገይሩ ኣረኪቡ እንዳተኸታተለ ፅሩይ ገይሩ ዘምልሶ ድዩ? ምክንያቱ ጥዋዕዋዕ ኣቢሎም እውን ክመልሱልካ ክእሉ እዮም። ነዚ ሕጂ ሲ ወላ እንዳተኸፈሉ እዮም ዝኽሕዱኻ ኣዳምሶን ሓወይ። ኣነ እዚ ኣብ ከምዚ ሕጂ ብዙሕ ክብሪ ኣለኒ። መስር ነይረ እየ፣ ኣብዚ እውን መፅአ፣ ኣብዚ ብዙሓት ገዛ ዝኸሰር ኣለዋ። ኣብኡ ገዚአንኦ በቃ ከምዚ ሰፈር ጨራሩ ኮይኑ ገዚአንኦ ወላ ሓንቲ ፋይዳ ደይብሉ ሰልደንሲ ኣታዊ ደይብሉ። እሂ ተበልካይን በቃ የብልናን፣ ውክልና እብላኻ ማለት እዩ። ኣብዚ ሕጂ ዘፍርሐካ ኣሎ ብዙሕ። ኣነ ዝብል ሕጂ፣ ሓንሳብ ሓቢቢ ሓወይ፣ ሓንሳብ። ኣነ ሕጂ ዝብል ንክትገዝኦ ክንደይ እውን ኣለኻ ዲኻ ሓንሳብ? ዝኾነ ነገር እ? ሚት ግበራ። ኩሉ ሕጂ ንስኻ ምስ ትብል ዘለኻ ኣብ በዓል ኢጅፕት ድዩ ኣብ በዓል ቱርክ ገዚእኻ ገዛውቲ ኣለዉ፣ ኣጀንሲ ኣለዉ። ነቶም ኣጀንሲ ኢኻ ትህቦም። ንስኻ ባንክኻ ጥራይ ኣውፂእኻ ኢኻ ትኸይድ። ባንክኻ ኣውፂእኻ ትኸይድ፣ ነቶም ኣጀንሲ ተረክቦም። ኩሉ እቲ ነገር ወርሓዊ ድዩ ወላ ዓመታዊ ንሳቶም ሓላፍነት ወሲዶም ኩሉ ነገር የካይዱ። ያ፣ ኣብ ቱርክ እኮ ኣሎ፣ ሰሚዐ እንደ ቱርክ ኣሎ፣ መሊኡ ኣሎ። ኣብ መስር ግን፣ መስር፣ ወላሂ ልዓዚም እንዳተበላሸወ እዩ ዝኸይድ ዘሎ። መስር ማራ እንዳተበላሸወ እዩ ዝኸይድ ዘሎ። ክትኣምን ደይትኽእለሉ ወላ ሓደ፣ ወላ ኣጀንሲ፣ ወላ ገለ፣ ወላ ገለ ኣጀንሲ እኳ ብዙሕ እንዲ ደየለ ኣጀንሲ ኣለዉ። ዝሸጡልካ ከምዚ ናይ ሓባር ገዛ ኣሎ፣ ትገዝኦ ገለ መለ ይሸጡልካ። ብታክሲ እንዳገበርካ እቲ ዝገዛእካዮ ከምኡ እንዳገበሩ ዝሸጡልካ ኣለዉ። ላኪን ኣብቲ ኢጃር ግን ክንደየናይ፣ ክንደየናይ ኣነ ብዙሕ ኣፃርየ ናይ መስር ኣብኡ ከዓ ነይረ እንዴ። ኣብ በዓል ቱርክያ ግን 100 ካብ 100 ኣለዉ። ኣሎ ቱርክያ። መስር ግን ናም፣ እንዳኸፈ እዩ ዝኸይድ። እዎ፣ ወላሂ፣ ያ፣ ባረከላሁ ፊኩም። ሕጂ ዝፍርሕ ኣሎ ክብለካ ደልየ እየ። ናም፣ ኣሎ፣ ኣሎ። እዚ፣ ዳክተር እዎ፣ እንታይ ግደ መሰለኪ፣ እዚታት ኩሉ ሕጂ፣ ከምዚ ፍርሕታት እንድሕር ኣሎ፣ ገዛኻ ቀልጢፍካ ናይ ምሻጥ ክህሉ ኣሎ። ሕጂ እንድሕር ፍርሕታት ኣሎ፣ እሞ ንስኻ ከዓኒ እዚ ገዛ እዚ ደይጥቀመሉ፣ ስቕ ኢሉ ከምዚ ኮይኑ፣ ከምዚ ኮይኑ፣ እሞ ወኪል ኣይግበርካሉ። ከምዚታት እንድሕር ኮይኑ፣ እንታይ ትገብር? ቀልጢፍካ ሽጥ ኣቢልካ ገንዘብካ ትእክብ። እዚ ከማን ሓደ ተኣሸሙ እዩ፣ ካብ ስቕ ኢሉ ዝጠፍኣካ ማለት እዩ። ከምኡ ዝገበሩ ሰባት ኣለዉ። ምልስ የብልዎ ቀልጢፎም፣ ብድሕሪኡ የዕርፉ፣ ካልእ ቢዝነሶም ይርእዩ ማለት እዮም። ከሚሳት ኣሎ። ስለዚ፣ ኣልሓምዱሊላህ ሕጂ ተረዲኤካ ኣለኹ። ተረዲኤካ ኣልሓምዱሊላህ ኢሉ ጽሒፉ። ኣልሓምዱሊላህ ዓላ ኒዕመት ኣልእስላም ኢኸ ትብል ዘላ ናትኪ ማለት እዩ። ብዛዕባ ናይ ሽም ይዛረብ ነይሩ። ኣነ ካልእ ተረዲእ ነይሩ ሓቂ ዘረባ፣ ግን ሕጂ ምስ ረኣኹ ኣይርእን ነይረ፣ ኣብቲ ሕጂ ምስ ረኣኹ ተረዲእኒ። ኤኒወይ፣ ባረከላሁ ፊኩም። እዚኣ ናይ ቢዝነስ ጉዳይ ምናልባት ኣብ ዝመፅእ ዘሎ እውን ክትቅፅል እያ። ኣይወዳእናየን ኢና ዘለና። ካልኦት እውን ኣለዉ ሰባት ዘይመፁ ሕጂ ሰብ ቢዝነስ ተመክሮ ናቶም ክነግሩና ማለት እዩ። ኣሕመድ ዓብዱ ኣለካ ትብሎ? እዋ፣ ኣነስ ኣብቲ ዓንተ ወይ ንስኻ ትበልከ። ሰላም ዓለይኩም መጀመርያ። ወዓለይኩም ሰላም። ክጽናዕ ክኽእል ኣለዎ መጀመርያ። ከይተጸንዐ ዝግበር ነገር ሲ፣ ኣብ ምሻጥን ኣብ ምልዋጥን ክሽየጥ ከሎ እውን ክሳራ ከምጽእ ይኽእል። ግዜኻ ጉልበትካ ኩሉ ነገር ጌርካ ከይድካ ምናልባት ድሕሪ ተገዚኡ ሲ ብድሕሪኡ ሲ ክሳራ እውን ከጋጥም ይኽእል እዩ። ኣብ ምሻጥ ገጽካ እንድሕር በጺሕካ ከዓ ዘውፃእካዮ እውን ደይ ክትመልሶ ትኽእል ኢኻ። ብዓክስ ከማን ክሳራ ክኸውን ይኽእል። ሶ ክጽናዕ ክኽእል ኣለዎ። ዘይተጸንዐ ነገር ሲ ክግበር የብሉን መሰረቱ ማለት እዩ። ከምኣ ክብለካ ኢለ እየ። እዋ፣ እዋ፣ ክጽናዕ ኣለዎ ላዝም። ግን እንታይ ኣለዎ ምሰካ ኣኽር ሰብ ዝወስዶ እየ ኣነ ተዛሪበ። ምናልባት መጨረሻ ደረጃ ትወስዶ ሕጂ፣ ገዛ ገዚእካ ኣብ ሓደ ቦታ ስኒ ወይ ናትካ ህዝቢ፣ ናትካ ሰብ ተቐምጠሉ፣ ኣሕዋትካ ሰባት ተቐምጠሉ። ሕጂ ቅድሚ ምግባርካ ነዚ ከማን ክትሓስብ ኣለካ። ከም ዝበልካዮ መጽናዕቲ ጌርካ ከተብሎ ኣለካ። ግን ገለ ሰባት እንታይ ይገብሩ? "ኣሃ፣ ኣብዚ ግዛእ ኣሎ" ኢሎም ስኢሎም ከይዶም ጥራሕ ይገዝኡ። ላ ኣበይ ትገዝእ፣ እንታይ ትገብር፣ መን ተቐምጠሉ፣ ከመይ ጌርካ ኢኻ ተኣሽሙ ትገብሮ? ከምዚ ሓቢብ ዓንቶ ወይ ኤጀንሲ ኣለዎ ድዮም ኣብኡ? እዞም ኤጀንታት እንታይ፣ ከመይ ጌርካ ምስኦም ትዋስል፣ ከመይ ጌርካ ገንዘብካ ትረክብ፣ ከመይ ገይሮም የካርይዎ፣ ገለ ገለ ብዙሕ ነገራት ስለ ዘሎ እዚ ኣጽኒዕካ ዘይምግባር እዩ ሕጂ መብዛሕትኡ ግዜ፣ እቲ ኔጌቲቭ ጎንታት ትሪኦ ማለት እዩ። ብመጽናዕቲ ዝኸይድ ሰብ ርኢኻዮ፣ ኩሉ ነገር ኣደላዲሉ ስለ ዝኸይድ ምናልባት ኣብዚ ኣቱን። ስለዚ ባረከላ ፊኩም፣ ናይ ሎም መዓልቲ ዳርጋ ወዲእና ኣለና ማለት እዩ። ግን እዚኣ ሕሰቡላ ትመጽእ ዘሎ ግዜ፣ ክንቅጽላ ኢና፣ ኣብ ካልኣይ ክፋል ጌርና ማለት እዩ። ተመክሮታት ሕጂ ክትሓስቡ ትኽእሉ ኢኹም። ብዙሓት ሰባት እውን ተመክሮ ዘሎ ስለ ዘሎ። ትኸስር ትብል ግን፣ ኣይመስለንን። መስር ሕጂ ኩሉ እንዳኸበረ እዩ እንዳኸበረ እዩ ዝኸይድ። ያ፣ ያ፣ እንዳኸበረ እዩ። ያ፣ ሕጂ ዓመት ዝገዛእካዮ ብ300,000 ጂነ ገዛ፣ ወላሂ ልዓዚም፣ 600,000 ዕፅፊ ፀንሕ ኣሎ ሕጂ። ገዛ፣ እንትርፈ ክኸብር እምበር ክሓስር ሰሚዕና ኣይሰማዕናን ማለት እዩ። ናዓም፣ ናዓም። ኢንሻኣላህ። ፀገም የብሉን። ፀገም ዳ ክብርቲ ሓፍቲ፣ እንታይ እዩ እቲ ሽግር ዳ ትብል እያ እንተ ወይዳ? ገዛ ኦኬ፣ ሽግር። ያ፣ ኦኬ፣ ንፈቕ። ጠይብ፣ እንታይ ሽሙ ዶ ክንገብር፣ ኣሕዋት፣ በኺታ፣ በኺታ። ንሕና ሕጂ ኣብዚ ተወሰነ ግዜ ጥራሕ እንዲ ዘለና፣ ኣኺላ እታ ሰዓት፣ እታ ሰዓት ሕጂ። ንእሽተይ ንዑ እንድያ ክብሎ ደልየ ነይረ። እዋ፣ ኣሕፅር ኣቢልኪ። ዕላማ፣ ኣነ ሕጂ ክገዝኣ ገዛ ሲ ዕላማ ገይረ እየ ዝገዝኣ። መሰለን እንታይ ይብል? እዚኣ ሲ ገንዘበይ ከንቀሳቕሶ ይብል። ከመይ ገይረ ገዚአ የካረይ ይብል እሞኒ፣ ገዚአዮ ግን ኣካረዮ እቲ ገንዘብ፣ ኣኪቡ ዝበኒ ወኪል ጥዑይ ድዩ? ወላ ሂበዮ ከሰሪቕኒ ድዩ? ኣብኡ እዩ ሕጂ ዘሎ እቲ ክሳራ። ኣብኡ እዩ ዘሎ እቲ ፍርሒ። ሓላፍነት ዝወስድ ሰብ ክህልው ኣለዎ እዩ ዝብለና። እወ የለን ግን በዚ ሎሚ እሙን። እወ። በዚ ሎሚ እሙን የለን። ሓውኻ እኮ ተበልኦ ሓላል እዩ። ሓውኻ ሓውኻ እዩ። ናብ ዝኸደካ የለን። ግን እሞ ደሞዝ ዳቆፀርካዮ ብጥርሑ የለን እንድዩ። ደሞዝ ትቆፅሮ ኢኻ $100 ንወርሒ ትብሎ። ግን እቲ ገንዘብ ከእኩብ መፂኡ ከዓ ድሕሪ ዘጥፈአካ ኮይኑ ኣብ ከምዚ ፍርሒ ኣለካ ዓፂኻዮ ኢኻ ስቕ ትብል። እቲ ገንዘብ ከዓ ተታሒዙ ኣብኡ ከተንቀሳቕሶ ዝሓሰብካ ኣብኡ ተታሒዙ ኣሎ። ግን ሓንቲ ኣማራፂ ዘላትካ ማ ከስራን 300,000 ዝገዛእካ ሎሚ ዓመት ኔክስት የር እንታይ ይኸውን? 600,000። ኣብ ከምዚ ክትዕወት ትኽእል ኢኻ። ምክንያቱ ገዛ እንዳኸበረ እዩ ዝኸይድ ዘሎ። طيب፣ ወሽክረን ኣዳም ሰ ባረከላ ፊክ፣ ሽክረን። ኢንሻላህ ንዝመፅእ ዘሎ ሓታ እንታይ ከም ዝገጠሞም ሕጂ ኣብ በዓል መስሪ ሰባት ገዚኦም ከመይ ከም ዝገጠሞም እውን ገለገለ ተመክሮታት ኣሎ፣ ዝነገሩና። ንዑ እውን እዚ ዝመፅእ ዘሎ ግዜ፣ ብሰፊሑ ንዛረበሉ እስኪ እዚ ጉዳይ። ብሕጂ እውን ኢስቲስማር ክገብር ዝደሊ ሲ ክጥንቀቕ ንማለት እዩ። ብሕጂ ከምዚ ክገብር፣ ከምዚ ክገብር ዝብል እንታይ ኣበይ ክኸይድ ኣለዎ፣ ኣበይ ክገብር ኣለዎ፣ ርግእ ክብል ከም ዘለዎ፣ ቀስ ኢሉ ክሓስብ ከም ዘለዎ ንባል ማለት እዩ። ባረከላ ፊኩም ንኩላትኩም። ሽክረን። I love you ጆስ ትብል ዘለኻ፣ ሶሪ። ናይ መጨረሻ ንዓኻ ክበካ እሞኒ፣ ኣሰላሙ ዓለይኩም። በስ ክወዲእ ኣነ። ወዓለይኩም ሰላም። ጀዛከላ ኸይር። ብዙሕ ሰምዕ ነይረ። መሻላ እቲ ኣድቫይስ ትቦ ነበርካ ጽቡቕ እዩ። እቲ ናይ ዝኾነ ቢዝነስ ክትገብር ተደሊኻ ኢንቪዚብል ስታዲ፣ ክትገብር፣ ነቲ ቢዝነስ ንክትኣትዎ ገለ መለታት እሱ ሽወያ ግዜ ስለ ዘየላ ኣብኡታት፣ ብዙሕ፣ ክዛረብ ደልየ ነይረ። ግን ዳሕራይ እታ ኢምፖርታንት ዘላ ኣብቲ ናተይ ሕጂ ኣነ ኢንቮልቭ ዝገብሮ ማለት እዩ፣ ዘለኹ ማለት እዩ። ኣብቲ ኢንቨስትመንት ኣብ ካልእ ዓዲ ብገዛውቲ ምግዛእ ኮይኑ ብእንታይ ሽሙታት ከምዛ ቨሪ ቨሪ ኢምፖርታንት ፖይንት ዝበልካያ፣ በቲ ህዝቢ ቅድሚ ሕጂ፣ በዓል ስዑድያ ሰብ ዝቕመጥ ነበረ፣ ኣጸቢቑ ይሓስብ፣ ንፊውቸር ዘይሓስብ ነበረ። ዳሕራይ ሓንቲ ነገር ምስ ተረኸበ ብድሕሪኡ እቲ ኩሉ ሰብ ሽዑ ክውረጥ ጀሚሩ ገለ መለታት ማለት እዩ። እዚ ንሕና ድማ ሰብ ኣብ ኣውሮፓ ዘሎ ገለ መለታት ድማ ካብዛ ነገራት ሲ ክመሃር ኣለዎ። ሕጂ እቲ ዋላ በዓል ኣውሮፓ ሲ ጽባሕ ንጎ እንሻላ ኸይር ይኸውን፣ ግን እንታይ የምጽኣካ ኣይትፈልጥን ኢኻ። ሕጂ ኩሉ ግዜ ሲ ኣብ በዓል ኣውሮፓ ተለኻ ሕጂ መተለን 20,000 ዋላ ቁሩብ ገንዘብ ተለካ፣ 30,000 ኮይኑ ዋላ 20,000 40,000 ኮይኑ ኣብ በዓል ኣውሮፓ ሓደ ነገር ገዛ ንክትገዝኣሉ ዋላ እንታይ ሽሙ ሲ ኣይሕግዘካን እዩ። ኩሉ ብሪባን ስለ ዝኾነ ገለ መለታት ኣይሕግዘካን እዩ። ግን ኣነ ኩሉ ግዜ ኣድቫይስ ዝህብ ኢንቨስት ምግባር ኣብ በዓል ኣፍሪቃ ከድካ ቨሪ ኢምፖርታንት እዩ። ዳሕራይ ኣብ በዓል ኣፍሪቃ ጽቡቕ ነገር ዘሎ ወላ ብመሬት ገዚእካዮ ቀስ እንዳበልካ ክትገብሮ ትኽእል ኢኻ። ሕጂ መሬት ሎማዓንቲ ገዚእካያ ቀስ እንዳበልካ እቲ ገዛ ትሰርሖ ማለት እዩ። ሙምክን 2 ዓመት ወስደልካ፣ 3 ዓመት ወዳእካ፣ ግን ባይ ደ ታይም ነቲ ገዛ ወዲእካዮ እቲ ቫልዩ ናይቲ ገዛ ይልዕል ማለት እዩ። ኩሉ ግዜ ድማ ኣብ ኢንቨስት ትገብሮ ኣብ ገዛ ኣብ መሬት 99% ቫልዩ እንዳለዓለ እዩ ዝኸይድ። ሕጂ ኣነ ኩሉ ግዜ እታ ኣድቫይስ እንታይ እያ፣ ኣብ ኤርትራውያን ቁሩብ ኣይ ቲንክ ብናተይ ኤክስፒሪየንስ ማለት እዩ ፕሮብለም ዘለና፣ ሓደ ዓዲ ኩሉ ሓደ ሰብ ምስ ከዳ ኩሉ ሰብ ንዕኡ ጥራሕ ይኸይድ ኣሎ። ሕጂ ኣሎታት ቦታታት እንኮላይ ካብ በዓል ሞሮኮ ኣሎ ሕጂ ጽቡቕ ናይ ኢንቨስትመንት እንታይ ሽሙ ዘለዎ፣ ግን እቲ ሰብ ስለ ሓደ ደይጀምሮ ኩሉ ግዜ እቲ ሰብ ንቱርኪያ ንመሰር ገለ መለታት ይብል ኣሎ። ግን ዓዲ ኣፍሪቃታት እንኮላይ ኣሎ ነቲ ንክትቅመጠሉ ከም በዓል ቱርኪያ ሕጂ ኮኔክሽን ኣለና፣ ግን በዓል ኣፍሪቃ ድማ ኣሎ ንክትቅመጠሉ ንቪዛ ጌርካ ንክትቅመጥ ኣብቲ ዓዲ ሳህል ዝኾነ ብዙሕ ዓዲ ኣፍሪቃታት ኣሎ። እቲ ሰብ ሪሰርች ምግባር እንኮላይ ጽቡቕ እዩ። ያ ነዓም። ኩሉ ግዜ ንሰብ ጥራሕ ተኸቲልካ ምኻድ ባዕልኻ እንኮላይ እንታይ ሽሙ ምግባር እዚኣ። ጀዛከላ። ባረከላሁ ፊክ ኢላፍ ጀሱስ፣ ኢላፍ ጀሱስ። ሽኩረን ባረከላሁ ፊክ። ኦኬ ኣስመራ፣ ኣስመራ ሕጂ ርኢኻ ደንጒኻ ስለ ዝመጻኻ ክንቀጽዓካ ኢና። ምኽንያቱ ንስኻ ተድልየና ኢኻ ኣብቲ ናይ ተመክሮ ናይ ቢዝነስ ግን ተሻቒልና ዲና ናይ ቱርኪ ገለ ክንደዋውል ቀኒ ውዒለ ሎም ንጎ። እወ ደሓን እዩ፣ ደሓን እዩ፣ ኸይር እዩ፣ ደሓን እዩ። ኸይር እንሻላ። ወላ ሰማዕኩም ኣለኹም፣ ጀዛኩም ላሁ ኸይረን ኩልኹም። እንሻላ። ኣነ እንታይ ደኣ ክብለካ ንዓኻ ግን ኣብ ዝመጽእ ክንገብረልካ ኢና። ምኽንያቱ ዝመጽእ ዘሎ እስኻ ቀልጢፍካ ክትመጻና ኣለካ። ሓራይ ግና ሓንቲ ደቂቃ ክሰርቀካ ኣይትሓዘለይ ኣደምሶን ሓወይ። እቶም ናይ ኢንቨስትመንት እቶም ናይ ቅድሜና ቢዝነስ ዝጀመሩ ዘራረብ ኣለኹም ንሳቶም ምስቶም ዓበይቲ። ንሳቶም ግና ኣብ ቲክቶክ ክስታይ ይብሎምን ቀዳማይ ነገር ኣብ ካልእ ቦታ ንራኸብ ንኽእል ኢና ብግሩፖ ጌርና ማለት እዩ። እዛ ሓደ እዩ። ግና ኣነ እንታይ ፈቱ ምስለካ ካብ ኣፍሪቃ ገለ መልታት ጽቡቅ ሓሳብ እንድዩ፣ ግና እቲ ፕራክቲካል ክኸውን ኣለዎ። ዳይሬክት እቲ ንሕና ንኽእሎ ንፈልጦ ክንገብሮ ክንክእል ኣለና። ኣብ ጥቓና ዘሎ ሕጂ ሓንቲ ኤግዛምፕል ገብረልካ ኣለዉ ዝፈልጦም ሕጂ ተሓባቢሮም ታክሲ ይገዝእሎም ኣብዛ ዓዲ። ተረዲካ እቲ ኮሙኒቲ ድዩ እቲ ቤተክርስትያን ድዩ ብሽጣራ ገለ ክስታይ ገይሮም ገለ ታክሲ ገዝእሉ ንሓደ ዝተሰሪሑ እንታ ማኪና ይኸፍላ እንዳነበረ ጽቡቕ ማለት እዩ። ገሊኦም ከፍትሎም እዚ ክንገብር ክንክእል ኣለና። ኣብ ጥቓና ዘሎ ኣብ ኣፍሪቃን ግብፅን ገለ ንሓስብ ተረዲካ ብንእሽተይ ተሓሰብና ሓይሽ ተረዲካ ባህላይ። ሕጂ ፎር ኤግዛምፕል ብዙሓት ኤርትራውያን ታክሲስት ኣለዉ ኣብ ዓዲ እንግሊዝ ተረዲካ ምስኣቶም ከማን ኮንታክት ገለ ገብር ኣለኹ። ሓንቲ ኣሶሲዬሽን ጌርካ ናታቶም ጥራይ እንታይ ክግበር ይከኣል? እቶም ካልኦት ታክሲ ዘይብሎም ፓቴንት ዘለዎም ግና ዘይብሎም ንዓታቶም እንታይ ትገብሮም? እታ ኣሶሲዬሽን እንታይ ትገብር? ሓንቲ ታክሲ ትገዝኣሉ ንሓደ ሰሪሑ ሰሪሑ እንታ ታክሲ ከፊልዋ እሱን ስትርኡ ንነብር ኣሎ ማለት እዩ። ከምኡ እናገበርና ክንከይድ ኣለና እምበር ኢልና ኣፍሪቃ ክንሓስብ ገለ ክንሓስብ ገለ ግዜ ሓልፍ ኣሎ። መንእሰያትና ከዓ ኣብዚ ከዓኒ ስራሕ የብሎምን ገልምንታት የብሎምን ኣብ ሕማቅ ክስታይ ስለ ዘለዉ ኣብ ጥቓና ዘሎ ንሕሰብ ቅድም እየ ዝብል ኣነ ኣደምሶን ሓወይ። ኦኬ። ዘረባ ከይብዝሓልኩም። ባረከላ ፊክ። ሽኩረን ኣስመራ 99። ጠይብ ኩላትኩም ብጣዕሚ እንዳመስገንኩ ምክንያቱ እቲ ግዜ ሓሊፍና ስኒ ፀው ባብሉን ኣለዉ ማለት እዩ። ስለዚ እንሻላ ንዝመፅእ ከመይ ረኺብካያ እዛ ኣብ ቀረባ ኣብ ጎረቤትና ዘሎ ሓውና ምሳና ፅቡቅ፣ ፅቡቅ። ኩሉ ግዜ ኣልኣቅረቡን ኣውላ እዩ። እቲ ኣብ መጀመርያ ምሳኻ ዘሎ ዋላ እውን እቲ ተኣሽሙ ትኸይድ ገለ ኣፍሪቃ ድዩ ገለ ድዩ ኣብ ጥቓና ኣለዉ ኣሕዋትና። ዋላ እቲ ሰደቃ ከማን መጀመርያ ኣብቲ ቀንዲ ንቤተሰብካ እዩ። ዋላ ረሱል ሰለላሁ ዐለይሂ ወሰለም ክጅምሩ ከለዉ ኣልኢስላም መጀመርያ እቶም ምስኦም ዘለዉ እዮም። ድሓር እንዳበልካ ክትኸይድ እዚ እንሻላ ዝመፅእ ዘሎ ብሰፊሑ ነዚ ነገር እዚ ኣልዒልና ክንዛረበሉ ኢና። ካልኣይ ክፋል ኣለና ማለት እዩ። ብዛዕባ እዚ ናይ ስራሕ ብፍላይ ኣብ ዝተፈላለዩ ሃገር ድዩ ኣብ ቀዳምነት ትህቦ ነገር እንታይ እዩ ገለመታት ዝብል ወይ ከዓ ከም ሓደ ከም መሽሩዕ ሰብ ነናቱ መሽሩዕ ስለ ዘለዎ በቲ ናቱ ግን ከመይ ገይሩ ክምዕብል እዩ ሕጂ እቲ ኣብዚ ምፂናዮ ዘለና እሞ እንሻላ ዝመፅእ ዘሎ እውን ክንቅፅሎ ኢና ማለት እዩ። ነዚኣ ተሳተፍኩም ኩላትኩም ሽኩረን እንዳበልኩም ዝመፅእ ዘሎ ቀዳም ሰዓት 11 ብናይ ኤርትራ ኣቆፃፅራ ኩላትኩም ምፁና እንሻላ። ካልኦት እውን ኺብራ ዘለዎም እንሻላ ብኢዝኒላ እንሻላ ካልኦት እውን ተመክሮ ዘለዎም ብናይ ቢዝነስ ፍልጠት ዘለዎም ዝተምሃሩ እዚ እውን ንዓና የድልዩና እዮም። ኣብዚ ሓበሬታታት ህቡና እንታይ ክንገብር ከም ዘለና ማለት እዩ። ሽኩረን ንኩላትኩም ጀዛኩም ላ ኸይር እንዳበልኩ በዚኣ ክዓፆ። ኣሶሲዬሽን ክገብር ኣለኹ ሓንቲ ፋውንዴሽን ኣብዚ ዓዲ ተረዲካ ባህላይ እታ ፋውንዴሽን ከዓ እንታይ እያ ትገብር? ብዙሕ ነገር ክትሕግዝ ትኽእል። ኣብዚ ዘለናዮ ኣብ ዝመፅእ ደይ ንዛረበላ ኣስመራ ኣብ ዝመፅእ እንሻላ ንዛረበላ። ايش رايك؟ እዋ ሕጂ ክንዓፆ ስለ ዝኾንና እንሻላ ባረከላ ፊኩም ንኩላትኩም የመስግነኩም። ሽኩረን ኣብ ኩሉ እንሻላ ባረከላ ፊክ እንሻላ ባረከላ ፊኩም። ኣብ ኩሉ ትከታተሉና ዘለኹም ቲክቶክ፣ ቴሌቪዥን ኤርትራ እዚ ናይ ናትና ማለት እዩ። ቴሌቪዥን ኤርትራ ክብል ከሎ እቲ ኤሪ ቲቪ ኣይኮነን፣ ናትና ሰላም ቴሌቪዥን ሰላም ማለት እዩ። ሶ እዚ ቴሌቪዥን ሰላም እ? እዋ እንሻላ እንሻላ እዋ እንሻላ ናትና እንድዩ። ሶ ቴሌቪዥን ሰላም ከምኡ እውን ኣብ ዩቲዩብን ፌስቡክን ኩሉ ትከታተሉ ዘለኹም እንዳመስገና ንዝመፅእ ዘሎ ቀዳም ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።